ከመይ ትኾኑ ክቡራት ሰማዕቲ ሬድዮ ብርሃን? እንሆ ሎሚ እውን ነዚ ዝስዕብ ትሕዝቶ ሒዝና ኣብ ቆጸራና መጺእና ኣለና። ንምኽባር ግዜን ቆጸራን ዝድህስስ ጽሑፍ፣ ቆልዑን ቤት ትምህርትን ብዝብል ኣርእስቲ ብኣኦዘት ንዝተዋህበ ሓጺር ስልጠና ዝምልከት ትሕዝቶ፣ ትሕቲ ዕድመ ስደተኛታትን መጻኢኦምን ብዝብል ኣርእስቲ ዝቐርብ እዋናዊ ኣርእስቲ፣ ኣብ ዕዱም ሬድዮ ብርሃን ከኣ ንሓደ ኣብ ስዊስ ብሕጊ ዝተመረቐ መንእሰይ ቀሪብናልኩም ኣለና። መደባትና ብደርፍታትን ካሊእ ዝተዛነቐ መደባትን ክቐርብ እዩ እሞ፣ እንሆ ንቐደም በሉ። ዑደት ምድሪ እንተዘቋርጽ፣ ሕምብሊል ገዲፉ ዕረፍቲ እንተዝመርጽ፣ ጸላም ወይ ብርሃን እንተዝሕባእ፣ ኣብ ሓደ ቆይሙ እንተዘይተኻኻእ፣ ግዜ ኣይምሓጸረን ምሰለጠ ስራሕ፣ ሎሚ ጥራይ ምሃለወት ምተረፈት ጽባሕ። ሓደ መዓልቲ ግርማይ ኣስፍሃ ዓንቂ ንግዜ ኣመልኪቱ ካብ ጸሓፎ ግጥሚ ዝተቖንጨለት እያ። ዝኸበርኩም ሰማዕትና፣ ድሕሪ እዛ ደርፊ እውን ኣስዕብ ኣቢልና ግርማይ ኣስፍሃ ዓንቂ ንግዜን ቆጸራን ብዝምልከት ዘዳለዎ ሓጺር ጽሑፍ ኣብ መደብ ኣተኩሮ ከነቕርበልኩም ኢና። ምሳና ጽንሑ። Meine Freiheit. Mein Leben. Mein Radio. Radio Lora auf 97,5 Megahertz. Damit's auch meins bleibt, unterstütze ich es mit einem Jahresbeitrag von 120 Franken. Für Nichtverdienende gibt's die Mitgliedschaft schon ab 60 Franken. Das Postcheckkonto lautet 80-14403-9. Radio Lora, die Freiheit nehme ich mir. ግዜን ቆጸራን። ብዛዕባ ግዜ ዘይተዘርበ ይህሉ ዶ ኾን ይኸውን? እስከ ሓንሳብ ብዛዕባ ግዜ ዝተጻሕፈ፣ ዝተዘንተወ፣ ዝተገጥመ፣ ዝተዘየመ፣ ዝተመሰለ፣ ዝተጠቕሰ ክንድህስስ ንፈትን። ንግዜ ኣመልኪቶም ካብ ዝተጸውዩ ነናትና እስኪ ንዘክር። ነብስና እሞ ንሕተታ፣ ግዜ ዝበሃል ኣየናይ እዩ? ግዜ ንዓና እንታይ የገልግለና? ግዜ ይረኽበና ድዩ ንሕና ኢና ንረኽቦ? ንኺድ እስኪ በሉ፣ በብውልቅና ምስ ግዜ ነዕልል። ብሓፈሽኡ ግዜ ክልተ ጫፋዊ እዩ። ካብ ድሕሪት ንቕድሚት ጥራሕ ይጉዓዝ። ኩሉ ኣብዚ ዓንኬል እዚኣ እንነብሮ ዘበለ፣ ኩሉ እንገብሮ ዘበለ ንጥፈታት፣ ፍጻሜታት፣ ግዜ እዩ ዋንኡ። ግዜን ቦታን ዘይፈልጦ ዕዮ፣ ግዜን ቦታን ዘይፈልጦ ታሪኽ የለን። ተወሊዱ እንተ ሰሚዕኻ መዓስ ዝብል ሕቶ ኢኻ ተስዕብ። ሞይቱ እንተ ኢሎምኻ እውን መዓስ ሲቲ ሕቶ። ከይዱ መዓስ፣ ክመጽእ እዩ መዓስ፣ ንቋጸር መዓስ። ግዜን ቦታን ዘይፈልጦ ፍጻመ ስለ ዘየለ፣ ድሕሪ ነፍሲ ወከፍ ፍጻመ ዝለዓል እንተልዩ ግዜን ቦታን እዩ። መዓስ፣ ኣበይ? ኩሉ ፍጥረት ናይዛ ዓለም ኣብ ግዜን ቦታን እዩ ዝነብር። ግዜ ወርቂ እዩ ዝብል ብሂል ደበኽ ኢልኩም ይኸውን። ኣብ ቅድሚ ግዜ ግን ወርቂ ትርጉም ዝወሃቦ ኣይኮነን። ግዜ ብቐንዱ ዕድመና እዩ ንዓና። ኣብ ውሽጢ 24 ሰዓታት ግዜ ክሓልፍ እንከሎ፣ ሓንቲ መዓልቲ ካብ ዕድሜና መንጢሉና እዩ ዝዕዘር። ካብተን ክንነብረለን ዝተዋህባና ዕድመ ብቐጻሊ ዝቑርምመልካን ዕድሜኻ ዘሕድገካን እንተልዩ ግዜ እዩ። ንስኻኸ ንግዜ እንታይ ተሕድጎ? ነታ ሓንቲ ካብ ወርቃውያን ዕድሜኻ ዝኾነት መዓልቲ ንግዜ ብኽንደይ ዋጋ ኢኻ ትሸጠሉ? ወይስ ብናጻ ኢኻ ትቦ? እስከ ምስ ነብስና ንዘቲ። ግዜ ክሓልፍ እንከሎ ፍልጠት፣ ሞያ፣ ንቕሓት፣ ተመክሮ፣ ሃብትን ካልኦት ከንብሩኻ ዝኽእሉ ጸጋታትን ጽዒኑ እዩ ዝሓልፍ። ካብዚ ኩሉ ዝተጠቕሰ ጸጋታት ንስኻኸ ሓንቲ መዓልቲ ሸይጥካ እንታይ ትሽምት? ግዜ ርእሱ ዝኸኣለ ዕዳጋ እዩ። ግዜ ዘይጸሮ ረብሓ ናይ ደቂ ሰባት ኣሎ ንምባል ዝከኣል ኣይኮነን። ግዜ ካብ ዝሓልፍ ወይ ግዜ ኣብ ዝሓልፈሉ ህሞት ደቂስካ እንተሊኻ ግን ሓንቲ መዓልቲ ካብ ዕድሜኻ ብዘይ ዋጋ ሓሺሽካያ ማለት እዩ። ግዜን ማዕበልን ዝጽበይዎ የብሎምን። ግዜ እንከለካ ግዜ ኣይትጸበ ዝብሉ ብሂላት ንኸንቱ ዝተባህሉ ኣይኮኑን። እግዚኣብሄር ንነፍሲ ወከፍና ንግሆ ንግሆ 24 ሰዓታት ብናጻ ሂበና። ኣጠቓቕማና ግን ልክዕ ከም ቁጽርና እዩ ዝፈላለ። እስከ ነናትና ንርአ። ንግዜና ብፕላን ዲና ንውድቦ? ነዘን ንግሆ ንግሆ ዝወሃባና ሰዓታት ብኸመይ ንውድበን? ናይ ስራሕ ሰዓታት፣ ናይ ዕረፍትን ምዝንጋዕን ሰዓታት፣ ናይ መጽናዕቲ ሰዓታት፣ ናይ ድቃስ ሰዓታት እናበልና ብመደብን ብዕቱብን ክንከፋፍለንን ክንጥቀመለንን ሓሲብና ዶ ንፈልጥ? ወይስ ግዜ በዲሉኒ፣ ግዜ ሕሱም እዩ፣ ግዜኦም ሂብዎም፣ ግዜ ሓሳድ፣ ግዜ ኮይኑ እምበር እናዘመርና ምስ ግዜ ክንቋየቑን ክንካሰስን ኢና ጸሓይና ነዕርቦ። ግዜ ትርጉም ጠጠው ዘይፈልጥ ህጹጽ መንገደኛ እዩ። ግዜ ንሓደን ከብልጾ ነቲ ሓደን ክርሕቆ ግዜ የብሉን። ግዜ ሓንቲ መዓልቲ ካብ ዕድሜኻ ክወስድ ጥራሕ እዩ ዝመላለስ። ዕድመ ወዲ ሰብ ሓንቲ ቂምታ እያ ንግዜ። መባልዕትኻን ኣይኾልሰልካ፣ መኻይድኻን ኣይሰጉመልካ ከም ዝበሃል፣ ጽባሕ የርክበሉ ዝብል ሕማም ብኣጋ ክትፍወሶ ኣለካ። ጽባሕ ካሊእ መዓልቲ እያ። ጽባሕ ዶ ትበዝሕ ሎሚ? ትማሊ ዶ ትበዝሕ ሎሚ? ትማሊ፣ ሎሚ፣ ጽባሕ ብዘይ ምቁራጽ ዝመላለሳን ዝደፋፍኣን ኣምራት ግዜ እየን። ንስኻኸ? ንስኻ ግን ኣብ ሎሚ ኢኻ ትነብር ዘለኻ። እግዚኣብሄር እውን እታ መዓልቲ ሎሚ እያ ደኣ እምበር ጽባሕ እያ ኣይበለን። ሎሚ እንተ ዓሪባ ክንዲ ናይ ትማሊ ዕድመ የብልካን። ከምኡ እንዳበለ እዩ ሰሙን፣ ወርሒ፣ ዓመት፣ 2 ዓመት፣ ኣብ መወዳእታ ንስኻ የለኻን። ግዜ ተደማሚሩ ክጥርንፈካ እዩ። ከለካን ከለኻን እዩ እሞ ምስ ግዜ ተሓንበብ። ንድቃስ ዝኸውን ግዜን ቦታንሲ ባዕሉ ግዜ ከርእየካ እዩ። እሞኸ ደኣ ኣብ ግዜን ቦታን ተቋጺርካ ዶ ትፈልጥ? ቆጸራኻኸ ኣኽቢርካ ዶ? ንኽንደይ ሰባት ቆጸራ ጠሊምካዮም ትፈልጥ? ንኽንደይ ሰባትከ ተቋጺርካ ክንስኻ ግዜኦም ቀቲልካ ቀንፈዘው ኣቢልካዮም ትኸውን? ወይ እውን ክንደይ እዋን ቆጸራ ተጠሊምካ ኣለኻ? ንወዲ ሰብ ኣታዊኡ ግዜ እንተኾይኑ፣ ግዜኻ ዝቐትሉልካ ሰባት ከኣ ኣታዊኻ ከም ዝቖረጹልካ እዩ ዝቑጸር። ስለዚ ቆጸራ ከተኽብር እንከለኻ ንነብስኻን ንግዜኻን ተኽብር ምህላውካ ክትዝክር ይግባእ። ተመሊሱ ክነብር ዝኽእል ሰብ የለን። ግዜኻ ብግቡእ እንተተገልጊልካሉ ሃብታም ኢኻ። ግዜኻን ቆጸራኻን ትጠልም እንተሊኻ ግን ብኣንጻሩ ጸዋዒ ድኽነትን ምዃንካ ኣብ ታርጌት ድሕረት ዘእተወካ እዩ። ከምቲ ባህልን ልምድን ዝፈላለ፣ ክብሪ ግዜን ኣጠቓቕምኡን እውን ኣብ ዝተፈላለዩ ሕብረተሰባት ክፈላለ ግድን እዩ። ኣብ ኤርትራ ቆጸራ ሓበሻ ዝብል ብሂል ኣሎ። ሰዓት 8 ናይ ንግሆ ዝቖጸርካዮም ፋዱስ ይመጹኻ እሞ ከይሓፈሩ ቆጸራ ሓበሻ እዩ ብምባል ኣብ ምኽንያት ክሕብኡ ይፍትኑ። ቆጸራ ስሕተት ዘየብል፣ ግዜኡን ነብሱን ዘኽብር ሰብ ከኣ ዋእ እከለ ደኣ ወይ እከሊት ደኣ እንግሊዝ እዩ፣ እንግሊዝ እያ ዝብል ብህሎታት ብቐጻሊ ይስምዑ። ስለምንታይ ነብስኻ ከተነኣእስ ተደልዩ? ዘየድንጽ ኣይኮነን። ግዜኻን ቆጸራኻን ዘይምኽባር ግን ንፍረን እቶትን ድሉው ዘይምዃንካን ኣብ ትዕዝብቲ ዘእትወካን ምዃኑ ምዝካር የድሊ። ክብሪ ግዜ ንዘይስቆሮ ሰብ፣ ንስራሕ ዝመርጾ ወሃቢ ስራሕ ወይ ትካል ከም ዘየለ ርእሰ ግሉጽ እዩ። ኣብዚ ዘለኻዮ ዓዲ ወይ ስዊዘርላንድ እቲ ዝኸበረ ነገር እንተልዩ ግዜ እዩ። ሮሌክስ ዝተባህለት ሰዓት ብ1927 ኣብዚ ዓዲ ከም ዝተማህዘት እዩ ዝንገር። ናይዚ ዓዲ ቆጸራ ፑንክትሊኽ ብዝብል ጭርሖ እዩ ዝምራሕ። ልክዕ ከም ግዜ እዩ። ሓንሳብ እንተሓሊፉ ዝምለስ ኣይኮነን። ሓቅኻ ኔርካ። እከለ እንድዩ ኣብ መገዲ ረኺበዮ። ቀብሪ እንድዩ ኣጋጢሙኒ። ሃንደበት እንድዮም ዘይሓሰብኮም ኣጋይሽ መጺኦምኒ። ኣይግብ ኣቢለ እንድየ ረሲዐዮ። ወዘተ ዝብል ጉልባባት ኣብዚ ዓዲ ቦታ የብሉን። ግዜ ከለካ ግዜኻ ዘይተኽብርን ቆጸራኻ ዘይትከታተልን እንተ ደኣ ኾይንካ፣ ዝኾነ ሚዛን ዝበሃል ዘይወሃበካ ፍጡር ምዃንካ ክትግንዘብ ይግባእ። እሞኸ ደኣ ሚዛን ኣልቦ ፍጡር ድዩ ምርጫኻ? ካልእ ይትረፍ፣ ባዕልኻ ቆጺርካዮ ኣብ ሰዓቱ ተረኺቡ ንዓኻ ክጽበ ግዜኡ ዝቐተልካሉ ሰብ እንተልዩ፣ ብመጠንቲ ዘፍረዮን ዘኻዕብቶን ዋጋ ተተሚኑ ክትከፍሎን ክትክሕሶን ሕጊ ከገድደካ እዩ። ከምቲ ደርሆ ብኻራ ጸወታ የለን ዝበለት፣ ብግዜን ቆጸራን ከኣ ጸወታ ከም ዘየለ ክርድኣካ ይግባእ። 97,5 Megahertz, du hörst Radio Lora. Okay. ዝኸበርኩም ሰማዕትና፣ ከም መቐጸልታ ናይቲ AOZ ማለት ትካል ስደተኛታት ሓተትቲ ዑቕባ ካንቶን ዙሪክ ንስደተኛታት ንምሕጋዝ ዘካይዶ ዝተፈላለየ ናይ ምውህሃድ ስልጠናታት ካብ 5 ሕዳር ጀሚሩ ንኣርባዕተ ቀዳም ዝቐጸለ ህጻናትን ቤት ትምህርትን ብዝብል ዝተዳለወ ስልጠና ብቋንቋ ትግርኛ ተዋሂቡ ነይሩ። ወለዲ ንደቆም ኣብ ትምህርቲ ክሕግዝዎም እንተ ደኣ ኮይኖም ኣፍልጦ ክህልዎም ቀንድን መሰረታውን እዩ። ስለዚ ድማ እዩ ንወለዲ ምምሃር ኣገዳሲ ዝኸውን። ኣርእስታት ናይቲ ስልጠና ኣብ ስዊዘርላንድ ዘሎ ስርዓተ ትምህርቲ ከመይ እዩ? ተራ ወለዲ ኣብ ምምሃር ደቆም እንታይ ክሕግዝዎም ይኽእሉ? ወለዲ ንደቆም እንታይ ሓገዛት ክገብሩሎም ኣለዎም? ወለዲ ኣብ መዓልታዊ ንጥፈታት ትምህርቲ ደቆም ከመይ ዝበለ ምቁጽጻርን ምክትታልን ክገብሩ ኣለዎም ዝብልን ካልእ ኣርእስታትን ዘጠቓለለ እዩ ነይሩ። ኣብ መኽፈቲ ናይቲ ኣኼባ ኣወሃሃዲት ናይቲ ስልጠና ወይዘሪት ራሞና ቡለር እዚ ዝስዕብ ኢላ ነይራ። ምስ ትርጉሙ ናባኻትኩም ከነብሎ ኢና። ንተሳተፍትን ኣካየድትን እውን ኣዘራሪብና ኣለና። Mein Name ist Ramona Bühler. Ich bin von der AOZ. Ich arbeite bei der AOZ. ጥዑምዝጊ ደበሳይ፣ እስኻ ሎማዓንቲ ነዚ ስልጠና Und die Stadt Zürich hat uns den Auftrag gegeben, dass wir für Personen aus Eritrea auf Tigrinya einen Kurs machen, damit wir Informationen geben können. Heute und die nächsten drei, vier Wochen sprechen sie über das Thema Schule und Kinder. Sie alle haben Kinder, denke ich, und es geht darum, wie funktioniert das Schulsystem. እዚ ሕጂ እዘን ዝመጻ ዘለዋ ኣርባዕተ ቀዳምቲ ሰንበት እንታይ ኢና ክንርኢ መሲልኩም? መብዛሕትኹም ቆልዑ ኣለውኹም እያ ትብል ዘላ። ብዛዕባ ትምህርትን ቆልዑትን ኣብዚ ዓዲ ማለት እዩ። ከመይ ገይረ ኣነ ንደቀይ ክሕግዞም ዝኽእል? እንታይ እንታይ ክገብር ኣለኒ ንደቀይ ክሕግዝ እንድሕር ደኣ ኮይነ ማለት እዩ። Es geht auch darum, was kann man mit kleinen Kindern, Sie haben vielleicht auch kleine Kinder, vor dem Kindergarten, was ist wichtig, danach, was ist im Kindergarten wichtig, nachher kommen die Kinder in die Schule, erste bis sechste Klasse, was ist dort wichtig und wie können Sie als Eltern, als Mutter und als Vater die Kinder unterstützen? Wie können Sie ihnen helfen? ሕጂ እቲ ጉዳይ ከመይ ማለት እዩ? ቆልዑት ኣለውና ንዓና። ቆልዑ እንድሕር ደኣ ወሊድካ እንታይ ትገብር? መጀመርያ ናብ መውዓለ ህጻናት ዝበሃል ኣሎ ይኸዱ። ኣብቲ መውዓለ ህጻናት ድማ ከም ወለዲ መጠን ዕማምና እንታይ እዩ? እንታይ ዓይነት ክንሰርሕ ኣለና? ከመይ ጌርና ኢና ንደቅና ክንሕግዞም ንኽእል? ካብኡ ድማ ናብቲ ቀዳማይ ደረጃ ትምህርቲ ዝበሃል ኣሎ ኸዓ ኣብኡ ከ እንታይ ዓይነት ሓገዝ ንደቅና ክንህቦም ንኽእል ድማ ኣብዚ ንእሽቶ ኮርስ ክንወስድ ኢና ማለት እዩ። Wichtig ist auch, dass Sie Fragen stellen können auf Tigrinya. Also Sie können hier das auf Tigrinya diskutieren, Erfahrungen auch austauschen. ሕጂ እቲ ገዳሲ ነጥቢ እንታይ እዩ መሲልኩም? ካባና ናባና ከም ዝበሃል፣ ከምዚ ነፍሲ ወከፍ ሰብሲ ኣብ መዓልታዊ ህይወቱ ተመክሮ የጥሪ እዩ፣ ከመይ ከም ዝኾነ። ሕጂ ብትግርኛ እቲ ሕቶ ተቕርብዎ ብዚ ማለት እዩ። ብድሕሪ ንካትዓሉ ኸዓ ከመይ እዩ፣ ከመይ ክኸውን ኣለዎ ገለ ተባሂሉ ኩልና ኮይና ብሓንሳብ ንሪኦ ማለት እዩ። Ich möchte mich jetzt ganz herzlich auch bei Ihnen bedanken, dass Sie alle gekommen sind an einem Samstag, ja, am Wochenende. Das ist super, dass Sie auch diese Möglichkeit nutzen, dass Sie die Informationen auf Tigrinya bekommen können und auch verstehen können, wie das Schulsystem und wie das mit Kindern in der Schweiz funktioniert. ሕጂ ኣስዒበ እንታይ ክብል ደሊ፣ ብጣዕሚ እየ ኣነ ዘመስግነኩም። ንስኻትኩም ብዛዕባ ናይዚ ዓዲ ዘሎ ኣካይዳ ትምህርቲ ክትፈልጡ ናብዚ ቀዳም እቲ ሰዓትኩም በጂኹም ናብዚ ምምጻእኹም ማለት እዩ። ካልእ እንታይ እቲ ብዛዕባ ናይዚ ስዊዘርላንድ ዘሎ ትምህርቲ ኣካይዳ ንምፍላጥ ናብዚ ምምጻእኹም ኣዝየ እየ ዘመስግነኩም እያ ትብል ዘላ። Der Kurs geht vier Tage, ja, viermal. Wenn Sie dreimal hier kommen, wir machen immer, wir schauen, wir machen ein Kreuz und wir schicken Ihnen dann auch eine Bestätigung. Diese Bestätigung können Sie auch zum Beispiel mal bei einer Bewerbung beilegen und so weiter. Also ich möchte Sie auch ermutigen, kommen Sie und lernen Sie über dieses Thema auch einige Dinge. ከምዚ ትብሎ ዘላ ማለት እንታይ እዩ? እቲ ጽቡቕ ነገር እዚ ሓደ ንመረጋገጺ ወረቐት ጥራሕ ዘይኮነስ ነቲ ፍልጦ፣ ነቲ ብዙሕ ነገር መብዛሕትኡ እኮ ትፈልጥዎ ኢኹም፣ ግን እኹል ዘይኮነ ፍልጦ ማለት እዩ። ከምዚ ጥልቕ ኢልካስ ኣይትፈልጡን እቲ ነገራት። ኣብዚ ምሽ ሕጂ ከምኡ ክንርኢ ኢና። ጎኒ ጎኒ ድማ ናይዚ ኢንተግሬሽን ዝበሃል ከመይ ጌርካ ከም ዝበጻሕኩም ድማ መረጋገጺ ኣሎ። እዚኣ ኮርስ ኣርባዕተ መዓልቲ እያ ትኸይድ። ካብኣተን ሰለስተ እንድሕር ደኣ በጺሕካ ድማ መረጋገጺ ኣሎ። ሕጂ ንሱ ድማ ጽቡቕ እዩ፣ ንዝኾነ ናብ ስራሕ ድዩ ገለገለ ክትሰድድ ከለኻ ድማ ሓገዝ ዝኾነካ ማለት እዩ። ሕራይ፣ ብመጀመርታ የመስግነካ። ሎማዓንቲ ኣብዚ ስልጠና ተሳቲፍካ ኣለኻ። ከመይ እዩ ከምዚ ዓይነት ትምህርቲ፣ ብፍላይ ሕጂ እዚ ናይ ሎማዓንቲ ኣርእስቲ ስድራ ቤትን፣ I mean፣ ቆልዑን ትምህርትን እዩ ዝብል ማለት እዩ። ከመይ እዩ እቲ ኣገዳስነቱ ንኤርትራውያን ከምዚ ዓይነት ኮርስ ምሃብ? እወ፣ ሕጂ ኣነ ክሪኦ ከለኹ ብቋንቋና ስለ ዝኾነ፣ ማለት ዋላ ኩሉ ሰብ ኣብዚ ዘሎ ኤርትራ ኩሉ ምሁር እዩ ክትብሎ ኣይትኽእልን ኢኻ። ኩሉ ነናቱ ዓቕሚ ኣለዎ። ግን ሕጂ ብቋንቋና ስለ ዝኾነ ዝያዳ እቲ ሜላ ናይዛ ዓዲ ከመይ ንቆልዑ ክትሕግዞም ትኽእል ኣብ ዓድና ናብዝን እቲ ሜላ ማለት ኣመሃህራ ትምህርቲ ኣወሃህባ ትምህርቲ በበይኑ ስለ ዝኾነ ማለት ማዕረ ኣይኮነን፣ ኩሉ ሓደ ኣይኮነን። ኣብዚ ካሊእ ብቲ ካልእ ስለ ዝኾነ ሕጂ መጀመርያ ብቋንቋና ከመይ ክንሕግዞም ንኽእል ንደቅና ብጣዕሚ ኣገዳሲ ኮይኑ ረኺበዮ ማለት እዩ። ድራር ሃብተ ሚካኤል ይበሃል። ኣኔለይ ድራር። ጦምዝጊ ሓደ ካብቶም ነዚ ስልጠና ሎማዓንቲ ንስኻ ኢኻ ትህቦ ዘለኻ ባዕልኻ እዚ ስልጠና፣ ጥዑምዝጊ መን ክብል? ጥዑምዝጊ ደበሳይ ይበሃል። ጥዑምዝጊ ደበሳይ፣ ንስኻ ሎማዓንቲ ነዚ ስልጠና ትመርሖ ኣለኻ፣ እዚ ትምህርትን ህፃናትን ዝብል ማለት እዩ። ዕላምኡ እንታይ እዩ እዚ ኮርስ እዚ? እዚ ዕላማ ናይዚ ኮርስ ኤርትራውያን ኣብ ስዊዘርላንድ ዝነብሩ ዘለዉ ከመይ ገይሮም ንደቆም ኣብ ትምህርቲ ይተሓጋገዝዎም። ዕማም ናይ ትምህርቲ ናይ መምህር ስራሕ ጥራሕ ደይኮነስ ናይ ወለዲ ምዃኑ ዝህብ ኮርስ እየ ሎም መዓልቲ ዝመርሕ ዘለኹ። ሕጂ ከምዚ ዓይነት ኮርስ ነቶም ኤርትራውያን ክሳብ ክንደይ እዩ ሓጋዚ? ማለት ከምዚ ትፈልጦ በበይኑ ዓይነት ድሕረ ባይታ ወይ ከዓ ባህሊ እዩ ዘለና። ኣብዚ ምስ መጻኻ ካሊእ እዩ፣ ኣብቲ ዓዲ ዝነበርናዮ ከዓ ካሊእ እዩ ማለት እዩ። ሕጂ ብሓደ ኣብ ሓፂር እዋን ንኩሉ ክትለምዶ ቁሩብ ስለ ዘጸግም፣ እንታይ እዩ ክገብር ዘለዎ? እንታይ እቲ ሲስተም ክጥቀምሉ ዘለዎም ትብል? እቲ ከምቲ ቀድም ኣቢልክ ዝገለጽክዮ እቲ ካይዳ ትምህርቲ ናይዚ ዓድን ናይ ዓድናን ፍልልዩ ኣዝዩ ገፊሕ እዩ። ከምኡ ስለ ዝኾነ ድማ ነቲ ህዝቢ፣ ንህዝቢ ኤርትራውያን ኣብዚ ዓዲ ኣብ ስዊዝ ዝነብሩ ዘለዉ ኣዝዩ ኣሸጋሪ ዝኾነ ጸገም ኮይንዎ ኣሎ። እቲ ቀንዲ ነገሩ ከዓ ኣብ ዓድና እቲ ስራሕ ናይ ትምህርትን ዝምልከት ንመምህሪ ዝምልከቶ ነይሩ። ኣብዚ ግን መምህርን ተምሃሮን ጥራሕ፣ መምህርን ወለድን እንድሕር ደኣ ብሓንሳብ ሰሚሮም ሰሪሖም እዮም እቲ ቆልዓ ዕብየት ከርኢ ዝኽእል። ስለዚ ሕጂ ከምዚ ክትብሎ ዝጸናሕካ እቲ ቤት ትምህርቲ ወሳኒ ክሳብ ዝኾነ እቲ ወላዲ ንባዕሉ ከዓ ክፈልጥ ኣለዎ። ስለዚ ንባዕሉ ንክፈልጥ ከቲ ወላዲ እንታይ እዩ ዝጽበዮ? ኣብዚ ከም ኣነ ዝሪኦ ወይ ዝሰምዖ ዝነበርኩ መጀመርያ ገለ መልታት ምጽእ ኢሉ ሰብ ቋንቋ ጀርመንኛ ወይ ድማ እቲ ናይዚ ዓዲ ቋንቋ ክመሃር እዩ ዝጓየ። እቲ ቀንዲ ነገሩ ግን እቲ ንህዝብና ዘሸግሮ ዘሎ ሕጂ እውን እቲ ቋንቋ ደይኮነ እቲ ኣካይዳ እቲ ሜላ እዩ። ሕጂ ሜላን ቋንቋ ምኽኣልን ነንበይኒ እዩ። ንበል እሞ ብኣብነት እንግሊሽ ኣብ ዓድና ንምሃር እሞ ኣብ ዓዲ እንግሊዝ ከድና ኩሉ ነገር ንፈልጥ ማለት ኣይኮነን። ስለዚ ቋንቋን ኣካይዳ ናይዚ ዓዲ ምፍላጥን ነንበይኑ ስለ ዝኾነ ክልቲኡ ክንመሃሮ ክንክእል ኣለና ባህላይ ኣነ። ከምኡ እንድሕር ደኣ ኮይኑ ድማ ንደቅና መዓልታዊ ህይወቶምን ንመጻኢ ህይወቶምን ክንሕግዞም ንሕና እውን ተሓጒስና ክንነብር ንኽእል ኢና። ስለዚ ዕላማ ናይዚ ኮርስ እዚ ማለት እዩ። ግና እቲ ዕላማ ናይቲ ዝወሃብ ዘሎ ኣብዚ ሕጂ ሓበሬታ ኮርስ ዝበሃል ከመይ ገይረ ኣነ ንስድራይ ንደቀይ ይሕግዝ ንዝብል እዩ። ንሱ እዩ ድማ እቲ ዕላምኡ ማለት እዩ። ከመይ ገይረ ከዓ ናይዚ ዓዲ ኣካይዳ ይፈልጥ ንዝብል ሕፅር ዝበለ ትምህርቲ እዩ። ብዙሕ እኳ ገፊሕ ኣይኮነን፣ ግን እቲ ትምህርቲ ያ ከም ዝመስል። የቐኒየለይ። ሽመይ ነቢያት ፍስሃየ ይበሃል። ሎማዓንቲ መጀመርታ መዓልተይ እንድዩ። ግን ብሎማዓንቲ ጥራይ ብዙሕ ነገር ተማሂረ ኣለኹ ካብዚ ኮርስ። እንዲያምን ከዓ ክጠቕመኒ እዩ። ብዙሕ ነገር ክረኽበሉ እየ ኢለ ይሓስብ። እንታይ እንታይ ተማሂረ ኢልክስ ከተብል ትኽእሊ፣ ከተመሓላልፍ ትኽእሊ ካብዛ ሎማዓልቲ ዝተምሃርክያ? ካብዛ ሎማዓንቲ ተምሃርክዋ ደቅና ብምዓድ ብምርዳእ እምበር ብማህረምቲ ከነዕብዮም ከም ዘይብልና፣ ንደቅና ክንሰምዖም ከም ዘለና፣ ብዙሕ ግዜ ንደቅና ክንህቦም ከም ዘለና፣ ከምኡታት ብዙሕ ተማሂረ ኣለኹ ኢለ ይሓስብ። ሓራይ ጽቡቕ። ምስቲ ዝዓበናዮ ባህሊ፣ ምስቲ ኣብዚ ዝጸንሐና ዝተፈላለየ ማለት ፍልይ ዝበለ እዩ። ነዚ ዓዲ መሲልና ከነዕብዮም እዚ ስልጠና ከመይ ይሕግዘኪ ወይ ከዓ ከመይ ክትገልጽዮ ትኽእሊ? በዚ ሎማዓንቲ ዝረኣኽዎ፣ ሎማዓንቲ ንመጀመርያ ግዜ እየ እዚ ኮርስ ዝሳተፍ ዘለኹ። ከም ዝሪኦ ዘለኹ ምስዚ ናይዚ ዓዲ፣ ምስ ናይ ዓድና ዝዓበናዮ፣ ምስዚ ናይዚ ዓድን ተፈላለየ ስለ ዝኾነ ኩሉ እቲ መነባብሮና፣ እቲ ኣተዓባብያና፣ እዚ ኮርስ፣ ብምዚ ኮርስ ብዙሕ ነገር ክሕግዘኒ ኢለ ይሓስብ። ኣብ ወደይ ምዕባይ ማለት እዩ። ሕራይ ጽቡቕ። ንኣብነት ሲ እዚ ኮርስ እዚ ሎም መዓልቲ ኣብዚ ውዒልና ኣለና፣ ኣይወዳእናን እውን ክቕጽል እዩ። ግን ከምዚ ዓይነት ኮርስ ሲ ንኣብነት ዘይመጻ ብዙሓት ኤርትራውያን ኣለዋ። ስለዚ ሲ ብኸመይ ክስታይ ክትገብርየን ትኽእሊ? ነዘን ሰባት እዚኣተን ሲ ብኸመይ ክመጻ ወይ ብኸመይ ክትሕግዝየን ትኽእሊ? ንስኺ ብወገንኪ ተማሂርክስ እንታይ ከተፍሪ ትኽእሊ? ሎማዓንቲ ተምሃርኮ፣ ንመሓዙተይ፣ ንመማሃርተይ፣ ንኹለን ክነግረን እየ። እንታይ እንታይ ተማሂርና፣ እንታይ እንታይ ውዒሉ፣ ብዝበለጸ ኸዓ ንኹለን ናብዚ ንኽመጻ፣ ንኹለን ክሕብረን እየ ኣብ ሎማዓንቲ። ሕራይ ይቐኒየለይ። ህወይዳ ይበሃል። ኣብዚ ዓዲ 8 ዓመት እየ ገይረ። እዚ ትምህርቲ እዚ ብጣዕሚ እየ ጽቡቕ ረኺበዮ። ኣነ እውን ተመክሮ ኣለኒ ማለት እዩ። ብዙሕ ዓይነት ጸገማት ናይ ቆልዑት ነይሩኒ። ወላ እውን በራትሪን ገይሮምለይ ነይሮም። ንሓደ 2 ዓመት ዝኸውን፣ ኣምሂሮምኒ እዮም። እግዚኣብሄር ይባርኮም። እዚ እውን ኣገዳሲ ብጣዕሚ ንህዝብና ከምቲ ዝበሎ እቲ ሓዊ መጀመርታ ዘምህረና እቲ ናትና ኣተሓሳስባ ናይ ነፍስና ጉድለት ኣይንርእን ኢና። ጥራሕ ናይቲ ዝተዓበናዮን ከመይ ኢና ዓቢና ልክዕ ከምቲ ዝዓበናዮ ከነዕቢ ኢና ንደሊ። እዚ ዓዲ እዚ ከማን ሲስተም ከመይ ከም ንኣቱ ዘምህር ስለ ዝኾነ ናብቲ ሲስተም ክንኣቱ ናይ ግድነት እዩ። ከምኡ ስለ ዝኾነ ይሕብር ንኹለን ኣሕዋት፣ ኣድላይ ምዃን ብጣዕሚ ኣድላይ ኣሽሓት እዩ ዝኽፈለሉ እዚ ትምህርቲ እዚ። እግዚኣብሄር ይሃቦም። ብዙሕ ገንዘብ እዮም ተኸፊሉለይ ንዓይ ብኣብነት ማለት ብናተይ ማለት ደረጃ ማለት እዩ። ከምኡ ስለ ዝኾነ ሕጂ ከማን ግራቲስ ረኺቦም፣ ዝግደሰሎም ረኺቦም፣ ሕጂስ ንሰን እውን ተገዲሰን ንደቀን ኣንጊሐን ነዚ ትምህርቲ እዚ ብናጻ ክረኽብኦ ብጣዕሚ ይላወበኩም። የቐንየልና ሆይዳ። ሕራይ መጀመርያ ሽምካ እንተተላለየና። ኣነ ኣማኑኤል ርእሶም እበሃል። ኣቦ ክልተ ቆልዑት እየ። ቅድሚ 4 ዓመት እየ ብዛ ዓዲ መጺአ። ብዚ ናይ ሎም መዓልቲ ኣጋጣሚ ናይ ኮርስ ኣተዓባብያ ናይ ቆልዑት ብዝምልከት ከኣ ኣብዚ ኣለኹ ማለት እዩ። እወት ብዛዕባ እቲ ኮርስ ክንዛረብ እንተኾይንና፣ ንዓይ ብዙሕ ኣገዳሲ ኮይኑ ረኺበዮ። ብዙሕ ትምህርቲ ክቐስም ኢለ ስለ ዝኣምን ኣብዚ መጺአ ማለት እዩ። ብድሕሪ እዚ ኸኣ፣ ንኹሎም ኤርትራውያን ማለት እዩ፣ ብዘየገድስ፣ ኣፍልጦ ዘለዎም ድዩ ኣፍልጦ ዘይብሎም፣ ከምዚ ዝመሰለ ኮርስ ዕድል እንተረኺቦም መጺኦም ዝያዳ ትምህርቲ ንክቐስሙ ዕድም ማለት እዩ። ምስቲ ዝዓበናዮ ባህሊ፣ ምስቲ ኣብዚ ዝጸንሐና ዝተፈልየ እዩ። ነዚ ዓዲ መሲልና ከነዕብዮም እዚ ስልጠና ከመይ ይሕግዘና ትብል? ያ፣ ንዓይ በቲ ዝመሰለኒ በቲ ናትናይ ኣተዓባብያ ወይ በቲ ናተይ ኩነታት ዝሓለፍክዎ ኩነታት ዘይኮንኩ ንደቀይ ከዕቢ ልክዕ ዋላ 100 ካብ 100 ናይዞም ዓዲ ኣይምሰል፣ ግን ብዝተኻእለ መጠን ከምኦም ክመስል ክፍትን ከም ዘለኒ እየ በዚ ኣጋጣሚ ዝሕብር ዝኽእል። ኣራይ የቐንየልና። ኣራይ ብመጀመርታ ሙሉእ ሽምኪ ከተላልይኒ እሞ፣ ኣብዚ ዓዲ ክንደይ ዓመት ኢኺ ተቐሚጥኪ? ቅድሚ ሕጂ ከምዚ ናይ ሎሚ ዝተዋህበ ስልጠና ተሳቲፍኪ ትፈልጢ ዶ? ከመይ ረኺብክዮ ኸ? ብሓፈሻ ከምዚ ምስ ቆልዑ ምስ ምዕባይ ዝተሓሓዘ ንደቅና ከመይ ጌርና ኣብ ትምህርቲ ንሕግዞም እዩ ዝብል እቲ ኣርእስቲ ናይ ሎሚ። ብመጀመርያ ሽመይ ህድኣት ተኽለኣብ ይበሃል። ኣብዚ ዓዲ ኸኣ ን4 ዓመትን 7 ወርሕን ገይረ ኣለኹ። እዚ ቤት ትምህርቲ ኸኣ ንመጀመርያ ግዜ እየ ዝሳተፍ ዘለኹ። ቅድሚ ሕጂ ኸኣ ኣብ ኢንቴግሬሽን ተሳቲፈ ነይረ። ብወገነይ ግን ጽቡቕ ኮይኑ ረኺበዮ ማለት እዩ። ሕጂ እንታይ እዩ እቲ ሓደ ስደተኛ ወይ ከዓ ሓደ ኤርትራዊ ከምዚ ዓይነት ኮርሳት ክወሃብ ከሎ ክቐስሞ ዝኽእል ትምህርቲ ካብዚ ናይ ሎሚ ምስ ምዕባይ ቆልዓ ዝተኣሳሰረ? እወ፣ ንሕና እቲ ናትና ባህሊ ዘለና ቁሩብ ኣብ ኣተዓባብያ ናይ ቆልዑ ቁሩብ ድኽመት ኣለና። መጀመርያ ጸቕጢ ንገብር ኢና ኣብ ደቅና። ሕጂ ከዓኒ እዚ ትምህርቲ እዚ ምውሳድና ከዓ ጽቡቕ እዩ። ከመይ ጌርና ደቅና ነዕቢ፣ ከመይ ጌርና ደቅና ክንምውሎም ከም ዘለና፣ ብኸመይ ከ ነዚ ዓዲ መሲሎም ክኸዱ ከም ዘለዎም፣ ንሕና እውን ናይዚ ዓዲ ኣተዓባብያ ከመይ ጌርና ክንዕቢ ከም ዘለና ደቅና ብጣዕሚ ሓጋዝን ጽቡቕን ኮይኑ ረኺበዮ። ሕጂ ክልተ ከምቲ ኣቐዲምኪ ዝገለጽክዮ ክልተ ጫፋት እዩ ማለት ኣብዚ ኩሉ ግዜኻ ነቲ ውላድካ ብፍላይ ኣብ ትምህርቲ ኣዚኻ ኣብቲ ናቱ ታሕቲ ወሪድካ ክትሕግዞ ክትክእል ኣለካ። ክትሕግዞ ተኾይንካ ከዓ ኣፍልጦ ናትካ ከዓ ወሳኒ እዩ፣ ክትፈልጥ ኣለካ ማለት እዩ። ሕጂ ነዚ ዝመፀ ነቲ ናትና ድሕረ ባይታ ነዚ ኣብዚ ዝፀናሓና ዝተፈለየ ባህልን ንክልቲኡ ኣሳኒና ክንከይድ ክሳብ ክንደይ እዚ ናይ ሎሚ ኮርስ ዝሕግዘና? እወ፣ ብወገነይ ብጣዕሚ ጽቡቅ እየ ዝብሎ። ማለት ሓደ እቲ ምስቲ ሕብረተሰብ ዘይምልላይናን ዘይምሕዋስናን ነቲ ናይዚ ዓዲ ኣተዓባብያ ናይ ቆልዑን ወይ ከዓ ነቲ ናይ ደቅና እንታይ ክንገብር ዘለና፣ ከም ንገብር ከም ዘለና ወይ ከዓ እንታይ እንታይ ክነማልኣሎም ከም ዘለና ብግቡእ ክንፈልጦ ኣይጸናሕናን ማለት እዩ። ሕጂ ግን ጽቡቅ እየ ዝብሎ ኣነ። ጽቡቅ ገይሩ ክሕግዘናን ከማዕብለናን ከም ዝኽእል፣ ደቅና እውን ርእሰ ተኣማንነት ሒዞም እንታይ ኮይኖም ክኸዱ ከም ዘለዎም ይሕግዞም ማለት እዩ። የቐንየለይ። ኣብ ስልኪ ናይ ደገ ዕሰለ፣ ዕግበት ዘይብሉ ውሽጡ ዘይበሰለ። ኣብ ስልኪ ናይ ደገ ዕሰለ፣ ዕግበት ዘይብሉ ውሽጡ ዘይበሰለ። ገዲፍኪ ናይ ፍቕሪ መኣዲ፣ ስለምንታይ ግን ብሰብ ትጽመዲ? ገዲፈኪ እዩ ንጽባሕ መጻኢ፣ እንተ ኣነ እሞ ኣይደልን ኣይነብርን እዩ። ዝኸበርኩም ሰማዕትና፣ AOZ ኩሉ ግዜ ሓሙስ ካብ ሰዓት 9:30 ክሳብ ሰዓት 11:30 ብሞባይልኩምን ታብሌታትኩምን ብነጻ እትመሃሩሉ ነጻ ናይ ጀርመን ኮርስ ኣዳልዩ ከም ዘለውን ይሕብር። እቲ ኮርስ ኣብ ኦርሊኮን ኣብ ዝርከብ ቤተ መጻሕፍቲ ኣብ ከባቢ ባንሆፍ እዩ። ሓበሬታ ንምርካብ ናብ AOZ ሶሻል ኢንተግሬሽን ፕሮጀክት ራሞና ቡለር ብቁጽሪ ቴሌፎን 044 41 56 54 7 ደዊልኩም ሓበሬታ ክትረኽቡ ትኽእሉ ኢኹም። ትምህርቲ ኣብ ዝደለኹሞ ኩርናዕ ንምርካብ AOZ ክሕግዘኩም እዩ። ደውሉ፣ ሓበሬታ ርኸቡ። መሓመድ መስቀጢና እምኒ፣ ስለምንታይ ግን ፍቕሪ ዘይትኣምኒ? ናይ ካልእ ዕድል ዘይከውን ንዓኺ፣ ተኣረሚ ትጋገይ። ናይ ካልእ ዕድል ዘይከውን ንዓኺ፣ ተኣረሚ ትጋገይ። ዝቕጽል ትሕዝቶና ዓብዱ መሓመድ ዓንዱ ካብ ዝተፈላለየ ጋዜጣታት ናይ ስዊዘርላንድ ፈታቲሹ ዝረኸቦ ትሕቲ ዕድመ ስደተኛታትን መጻኢኦምን ብዝብል ኣርእስቲ ዘዳለዎ ትሕዝቶ እዩ ክኸውን። ናብኡ ከነብለኩም ኢና። ሳባን ዓብዱን ኣብ መስመር ኣለዉ። ሃሎ ማማየ፣ የሳቕዩኒ ኣለዉ። ክሳብ ድሕሪ ጽባሕ እንተዘይተኸፊሉለይ ክቐትሉኒ ምዃኖም ሓቢሮምኒ። ንሓደ እውን ኣብ ቅድሚ ዓይነይ ድፍእ ኣቢሎሞ። በጃኹም ርድኡኒ፣ ኣድሕኑኒ እናበለን ብምረት እናልቀሰን ወዲ 16 ዓመት ወዳ ዝደወለላ ወላዲት እንታይ እዩ ክስምዓ? እቲ ልቢ ዝመልሕ ስንባደ ብቓላት ዝግለጽ ኣይኮነን። ዘለዋ ወርቅን ጨርቅን ሸይጣ ኣብ ደንበ ዘለዋ ጥሪት ይውሓዳ ይብዝሓ ተሓሪጀን ናይ ቀረባ ዘመድ ይኹን ናይ ርሑቕ ፈላጢ ተለሚኑ ህይወት ምድሓን ጥራይ እዩ እቲ ኣማራጺ። እታ ኣብ ምሉእ ህይወታ ክትሕዞስ ይትረፍ ብሕልሚ እኳ ሪኣቶ ዘይትፈልጥ ብዝሒ ገንዘብ ዝኸፈለትሉ ስድራ ከብዳ ሓቒፋ ብሰላም ኣብ ዝብጻሕ ክበጽሓላ ለይትን ቀትርን ቤተ ክርስቲያን፣ ኣድባራትን መሳግድን ብምምልላስ ጸሎት ምዕራግን ምህለላን ንዓኣ ንበይና ዝተርፍ ዕዮ እዩ። ዕድለኛ ውሉድ ነቶም ዕድል ዘይገበሩ መጓዓዝቱ ሬስኦም እኳ ንቡር ዘይረኸበ ንድሕሪት ገዲፉ ንመሪርን ፈታንን ጉዕዞ ሰሃራን ባሕርን ሰጊሩ ኣብቲ ዓዲ ሰላም እዩ ዝተባህለ ረጊጹ። ኣብ ሰንፈላል ዝነበረት ስድራ እውን ዋላ እኳ ናይ ኢዳ ትንገፍ እምበር ርህው ከም ዝብላ ዝሰሓት ኣይኮነን። ውሉዳ ተሰካሚ ዕዳ ኮይኑ ንዘለዋ ሸኸም ከፈኩስ ጥራይ ዘይኮነ ዝበለጸ ናብራ ክትመርሕ መጻኢኣ በርሃው ኢሉ እዩ ዝረኣያ። እቲ ንኽትጸውየሉ እኳ ኣሸጋሪ ጉዕዞ ዝሓለፈ ኣብ መንጎ ህላወን ሞትን ተቐርቂሩ ኣብ ዓዲ ሰላም ዝበጽሐ ውሉድ ዝበሃጎን ዝጸንሖን ዘይቃዶ ይኾኖ። ጽባሕ እግሩ ኣብ ዓዲ ሰላም ዘንበረላ ክረኽቦ ዝተመነዮ ዘይጭበጥ ይኾኖ። ብዓቕልን ምጽዋርን ዝብጻሕ ምዃኑ ይስሕቶ። ብጻዕርን ትግሃትን ዝጭበጥ ምዃኑ ይዝንግዕ። ወይ እውን ብኣንጻር ዝርእይዎን ሒዝዎን ዘይፈልጥ ገንዘብ ከይሰርሐ ኣብ ኢዱ ምስ ተዋህቦ ንዓለም ኣብ ኢዱ ዝጨበጣ ይመስሎ። ድሕረ ባይትኡን ህሉው ኩነታት ስድራ ቤቱን ብምርሳዕ ክሕለፍ ንዝግብኦ መሳልል ከይረገጸን መዕለቢኡ ከይፈለጠን ይዘልል። መስተ ከም ሕሱም ይጭለጥ፣ ሽጋራ ከም መወጽ ዓድና ኣብ ኣፍ ትውዕል፣ ኢድ ኣብ ምጥውዋይን ምፍታልን ጸጉሪ ርእሲ ይውዕል። ውሽጡ ዘይለወጠ ብፍልጠትን ትምህርትን ንዝመጽኦ ከባቢ ከይመሰለ ብደጋዊ መልክዕ ጥራይ ይመሳሰል። ኣብ ገሊኡስ ይሓልፎ እዩ ኸማን። ብቋንቋን ግብራዊ ምንቅስቓስን ምምስሳል ይስእን። ህይወት ብኸምዚ ክልተ ተጻራሪ መንገዲ ክትጓዓዝ ድሕሪ ምጽንሓ መዕለቢኣ ጥፍኣት ይኸውን። ዘይሓልፈላ ስድራ ቤት ክልተ ሞት ትመውት። እዚ ጽሑፍ እዚ ነቲ መዓልታዊ ትዕዝብትናን ኣብ ኩሉ ኩርናዓት ኤውሮጳ ዘጓንፍን ምርኩዝ ዝገበረ እኳ እንተኾነ፣ ቀንዲ መመንጨዊኡ ግን ንትሕቲ ዕድመ ኤርትራውያን ስደተኛታት ምምሃር ክኸውን ብፋቢነ ሪክሊንን ሳራ ሰራፊንን ንጸብጻባት ቤት ጽሕፈት ኢሚግሬሽን ስዊስ ብምውካስ ዘቕርብዎ ጽሑፍን ኤርትራውያን ስደተኛታት ኣብ ሱር ዓራው ንኽልተ ኣኽበርቲ ጸጥታ ቀጥቂጦም ዝብል ጸብጻብን እዩ። እቲ ብፋቢነ ሪክለንን ሳራ ሰራፊንን ኣብ ዙሪኽ ኤርትራዊ ስደተኛ ነፍሰ ቅትለት ፈጺሙ ብዝብል ኣርእስቲ ዝቐረበ ጽሑፍ፣ ስደተኛታት ብሓፈሻ፣ ትሕቲ ዕድመ ድማ ብፍላይ፣ ክውንነትን ትጽቢትን ብዘይምቅዳው ዝፈጥሮ ስነ ኣእምራዊ ጸቕጢ ነፍሰ ቅትለት ክፍጽሙ ከም ዝደፋፍኦም ይትንትኑ። እቶም ጸሓፍቲ ንጸብጻብ ቤት ጽሕፈት ኢሚግሬሽን ተወኪሶም ቅድሚ ሓደ ወርሒ ኣብ ዘቕርብዎ ጸብጻብ፣ ዝበዝሑ ኤርትራውያንን ኣፍጋኒስታውያንን ገለ ውሑዳት ከኣ ኢትዮጵያውያንን ሶማላውያንን ዝርከብዎም ካብ ወርሒ ጥሪ 2016 ክሳብ ነሓሰ ጥራይ 1358 ትሕቲ ዕድመ ዕቑባ ከም ዝሓተቱ የመልክቱ። ዕላማ እቲ ጽሑፍ ንክኢላታት ስነ ኣእምሮን ጸብጻባት ኣብ ምእላዮም ዝሰርሕ ኣብያተ ጽሕፈትን ብምውካስ፣ እዞም ብዘይ ኣለይቲ ዝመጹ ትሕቲ ዕድመ ኩነታቶም ኣተሓሳሳቢ ብምዃኑ ዝምልከቶም ኣካላት ቆላሕታ ክህብዎም ይምሕጸን። እቲ ኣብ ሱር ኣረው ክልተ ኤርትራውያን ዕቑባ ሓተቲ ንኽልተ ኣኽበርቲ ጸጥታ ቀጥቂጦም ብዝብል ኣርእስቲ ዝቐረበ ጽሑፍ ድማ፣ እቶም 14ን 17ን ዓመት ዝዕድሚኦም ኤርትራውያን ሰኺሮም ከም ዝነበሩ፣ እቲ ፍጻመ ኸኣ ሰዓት 2:30 ድሕሪ ፍርቂ ለይቲ ከም ዝነበረን የብርህ። ብተመሳሳሊ ካልኦት ክልተ 19ን 21ን ዝዕድሚኦም ኤርትራውያን ዕቑባ ሓተቲ ኣብ መዋፈሪ ባቡራት ማለት ኣራው ባንሆፍ ሰዓት 10 ምሸት ተባኢሶምን ንጸጥታ እቲ ከባቢ ዘሪጎምን ተባሂሉ ናይ ቴሌፎን መጸዋዕታ ተገይሩ። እቲ መባእስቶም ወዲ 17 ዓመት ተመሳሳሊ ዜግነት ዘለዎ ኮይኑ ምስ ተመርመረ ኣልኮላዊ መስተ ሰትዩ ከም ዝነበረ ተረጋጊጹ። እቲ ዘገርም ይብል እቲ ጽሑፍ፣ እዞም ዝተጠቕሱ ሰለስተ ሓተቲ ዕቑባ ምዃኖም እዩ ይብል። ከምቲ ኣብ መእተዊ ዝተዘንተወ፣ ብዝኾነ ይኹን ምኽንያት ካብ ሃገሩ ወጺኡ ኣብዚ ዘለናዮ ዝበጽሐ ኤርትራዊ፣ ብዙሕ ሽግርን መከራን ሰጊሩ ንሞት ብኹሉ ገጻታ ተቓሪቡ እንከሎ ዝረሃዎ ምዃኑ ዝኽሕዶ የለን። ንምረት ሰሃራን ተስፋ ዘቑርጽን ምንባርካ ዘቕብጽን ጉዕዞ ባሕርን ውቅያኖሳትን ዝሰገረ ወዲ ኣዳም ከመይ ገይሩ እዩ ጽጋብን ሽግርን ኤውሮጳ ዘሰንፎ? ነቶም ኣብ ሽግር ዝገደፎም ስድራ ቤቱ፣ ዘመድ ጎረቤቱ፣ ኣዕሩኽቱ፣ መተዓብይቱ ረሲዑ ብጽጋብ ፊዕ ምባሉ ወይ ነዚ ግዝያዊ ሽግር ምጽዋር ስኢኑ ክሳብ ርእሰ ቅትለት ምብጽሑኸ ምስ ምንታይ ይቑጸር? ስእነትን ጽጋብን፣ ራህዋን ሽግርን መቋርስትናን መናብርትናን እዮም። እንተኾነ ዝኽእሎም ይደልዩ። ኣንፈቱ ኣማእዚኑ ንዝሓለፈን መጻእን ኣገናዚቡ ዝጓዓዝ ጥራዩ ዝዕወት። እዞም ክፋል ሕብረተሰብና ዝኾኑ ትሕቲ ዕድመ ወገናትና መጻኢኦም ክጽብቕ እንተኾይኑ እምበኣር፣ ንኹሉ ቅሩባት ክኾኑን ካብ ተኣላይነት ናብ ኣላይነት ክሰጋገሩን ምኽርን ምዕዶን የድልዮም ኣሎ እሞ፣ ኩሉ ዜጋ እጃሙ ከበርክት ምልባው እዋናዊ ጠለብ እዩ። ኣይትገደስ ብዝተረፉ፣ ግቡእካ ግበር፣ ኣይትጸባጸብ ዝተዓንቀፉ። ሰጉም፣ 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 ሰጉም ብጻይ፣ ምስ ሓለፍካ እንድዩ ዕረፍቲ። ግዴኻ ፍጠር፣ ግዴኻ ፍጠር፣ መልክዐኛ ክረምቲ፣ መልክዐኛ ክረምቲ። ብሬድዮ ሎራ ዝፍኖ ሬድዮ ብርሃን ትከታተሉ ኣለኹም። ክቡራት ሰማዕትና፣ ካብ ስልጠና ከይወጻና ሕጂ እውን ብኤንሲቢኣ ንዝተዋህበ ስልጠና ዝምልከት ትሕዝቶ ከነቕርብ። ኤንሲቢኣ ንኤርትራውያን ንምሕጋዝ ዝተፈላለየ ናይ ኢንቲግሬሽን ስልጠናታት ብቋንቋ ትግርኛ ይህብ እዩ። ከም ኣካል ናቱ ድማ ዝሓለፈ ወርሒ ብዶክተር ፋና ኣሰፋው ተመሪሑ ዝተፈላለዩ ኣባላት ዝተሳተፍዎ ስልጠና ተዋሂቡ። ቀንዲ ዕላማ ናይቲ ስልጠና ዕዉት ናብራ ስድራ ቤት ኣብ ስደት ዝብል ኣርእስቲ ሒዙ፣ ስድራ ቤታት ኣብ ስደት ንዘጋጠሞም ብድሆታት ኣለሊኻ ንምፍትሖም ክግበር ብዛዕባ ዝግባእ ነጥብታት ምዝታይ እዩ። ኣብ መኽፈቲ ናይቲ ስልጠና ሓላፊ ትካል ኤንሲቢኣ ኣቶ ሮን ሃልብራይት ኣብ ዘስምዖ ቃል፣ ንተሳተፍቲ እንቋዕ ብደሓን መጻእኩም ድሕሪ ምባል፣ ኤንሲቢኣ ኣብ መንጎ ገማይንደን ስደተኛታትን ከም ድልድል ኮይኖም ዝሰርሑ ኤርትራውያን ብቋንቋ ብሩከን ባወርን ኣሰልጢኑ ምስኣቶም ብሓባር ብምስራሕ ዝተፈላለዩ ዕዉታት መደባት ይዓሙ ምህላዎም ገሊጹ። ክሳብ ሕጂ ብዙሓት ናይ ምውህሃድ ስልጠናታት ከም ዝተዋህበን ኣገዳስነቱ ዕዙዝ ኮይኑ ስለ ዝተረኽበ ድማ ይቕጽል ምህላውን ሓቢሩ። ንሕና እውን ነቲ ስልጠና ተኸታቲልና ንተሳተፍቲ ከምኡውን ነቲ ስልጠና ንዝሃቡ ኣዘራሪብና ኣለና። ዶክተር ፋና ኣሰፋው፣ ደጊመ ምሳኺ ካልኣይ ግዜ ብምርኻበይ ብሽም ኩሎም ተኸታተልቲ ሬድዮ ብርሃን ከመስግነኪ ይፈቱ። ከም ኩሉ እቲ ትገብርዮ ኣብ ዝተፈላለየ ኣጋጣሚታት ንኤርትራውያን ንምሕጋዝ ትገብርዮ ዘለኺ ጻዕሪ ብልቢ ኢና ነመስግነኪ። ሎማዓንቲ እውን ኣብ ሓደ ኮርስ ንኤርትራውያን ደቂ ተባዕትዮን ደቂ ኣንስትዮን ተራኺብና ኣለና። እንታይ እዩ እዚ ኮርስ እዚ? ንምንታይ ዕላማ እዩ ተወዲቡ? ብመን እዩ ተወዲቡ? እንታይ ንጥፈታት ኢኹም ተካይዱ ዘለኹም? ኦኬ፣ ብዙሕ የቐንየለይ። መጀመርታ ሕጂ ሎሚ ነካይዶ እንታይ መስለኪ፣ ሰብኣይን ሰበይትን ቆልዑት ምስ ውላዶም ማለት እዩ፣ ብሓንሳብ ኮይኖምሲ ከመይ ገይሮም ዕዉት ፋሚሊ ንኾኑ ኣብ ስዊዘርላንድ ማለት እዩ። ከምኡስ ኣተሓሳስባ ንህቦም ማለት እዩ። እዚ ኸዓ ኣብ ምንታይ እዩ ተበጊሱ? ከምዚ ንሕና ንዕዘቦ ማለት እዩ፣ ናይ ኤንሲቢኣ እዚ ፕሮግራም መጀመርያ ክብል ደሊ፣ ግን ዋላ ከም ሓኪም ዝዕዘቦ ማለት እዩ፣ ሰብኣይን ሰበይትን ኣብዚ ዓዲ እቱ ምሰሉ ኣብ ስዊዘርላንድ ዝገርመኪ ብዘየገድስ ካበየናይ ሃይማኖት ይኹን ወይ ካበየናይ ብሄር ቀልጢፎም ይፈላለዩ ማለት እዩ። ውላድ ወሊዶም ከለዉ ዋላ ሰበይቲ ጥንስቲ ትኹን ብዘየገድስ ሽዕኡ ቀልጢፎም ምስ ተፈላለዩ እቲ ቆልዓ ኣብ ሕማቕ ይወድቕ። ሕጂ ስለምንታይ ዝፈላለዩ ተበልኪ ከዓ ስለምንታይ እዩ? ካልእ ዓይነት ሶሳይቲ ስለ ዝኾነ። ኣብ ኤርትራ ሰብኣይን ሰበይትን ናይ ግድን ተፋቒሮም ጥራይ ኣይኮነን ዝነብሩ። ምስ ተመርዓዉ ናተይ እዩ፣ ደሓር ናተይ ዕድል ኢልካ ብሓንሳብ ትነብር ማለት እዩ። ደሓር እቲ ሕብረተሰብ ከዓ ይሕግዘካ። ፋሚሊ ጥቓኻ እዩ፣ ሓማትካ፣ ንዕልትኻ፣ ብዙሕ ሰብ ኣሎ ዝሕግዘካ፣ ዋላ እቲ ብሄር ዋላ እቲ ሃይማኖት። ኣብዚ ዓዲ ግን ንጹል ናብራ ኢኻ ትነብር። ግን ክመጹ ከለዉ ገና ካብ ኤርትራ ክወጹ ከለዉ እንታይ ዓይነት ሶሳይቲ እዩ ስዊዘርላንድ ኢሎም ኣይሓስቡን እዮም። ጥራይ ራህዋ ንርከብ። ኣብኡ ምስ ከድናስ ኩሉ በቃ ጻዕዳ ክኸውን እዩ፣ ወድና ጓልና ዶክተር ክትከውን እያ ከምኡ ዝብል ትጽቢት ኣለዎም፣ ሕልሚ ኣለዎም። ደሓር ምስ ኣተዉ ግን እቲ ቻለንጅ ይበዝሕ፣ ከቢድ ነገር ዝጸንሖም ማለት እዩ። ብፍላይ እዚ መንግስቲ ናይ ስዊዘርላንድ ከመይ ይመስለኪ፣ እታ ጓል ኣንስተይቲ እንተ ቁሩብ ጽቕጥቲ ኮይና ተሪኣቶም ወይ እቲ ቆልዓ እንተ ተሃሪመ ኢልዎም ድሮ እቲ ቆልዓ ክወስዱሎም ይጽዕሩ ማለት እዩ። ሕጂ እቲ ኣርእስቲ ከም ዝረኣናዮ ዕዉት ናብራ ስድራ ቤት ኣብ ስደት እዩ ዝብል። ምኽንያቱ ከምቲ ዝገለጽክዮ ኣብ በበይኑ ዓለም ስለ ንነብር ማለት እዩ። እቲ ሒዝናዮ ዝመጻና ድሕረ ባይታን ናብዝን። ሕጂ እንታይ እዩ ደሪኽኩም? እንታይ ኢኹም ተዓዚብኩም? ናይ ብሓቂ ንስኺ ከም ዶክተር ፋና ኣብ ብዙሕ ኣጋጣሚታት እውን ኤርትራውያን ስለ ትረኽቢ፣ እቲ ሽግር ዝተዓዘብክዮ እንታይ እዩ ዝመስል? እወ፣ እቲ ሽግር በብዓይነቱ ኢኻ ትዕዘብ። ካብ ኩሉ ቆልዑት ይውሰዱ ካብ ፋሚሊ። ስለምንታይ ተበልኪ ከዓኒ ወይ ጽቡቕ ኣይምገቡን እዮም ይብሉ፣ ወይ ጽቡቕ ገይሮም ኣይሕዝዎምን እዮም። ኩሉ ግዜ ቴሌቪዥን ክርእዩ ይጸንሕዎም። ወይ ከዓኒ ኣቦን ኣደን ብሓንሳብ ተረዳዲኦም ኣይዕብዩን እዮም ዘለዉ፣ ይተሃራረሙ። ሰብኣይን ሰበይትን፣ ሰበይቲ ተሃሪማ ናብቲ ጌማይንደ ትኸይድ፣ ናብቲ መንግስቲ ትኸይድ፣ ደሓርሳ ኣብቲ ናይ ደቂ ኣንስትዮ ገዛት ይወስድዋ፣ ሰብኣይ ዘይፈልጦ፣ ካልእ ሰብ ዘይፈልጦ። ሕጂ እቲ ቆልዓ ብዙሕ ጭንቀት ሕዞ ማለት እዩ። ሕጂ ከምቲ ዝበልክዮ ስለምንታይ እዮም ዘይረዳድኡ ሰብኣይን ሰበይትን? ኩሉ ብዙሕ ተጓዒሶም ሽግር ኣሕሊፎም ዋላ ኣብ ኤርትራ ዋላ ኣብ ዝመፁ ስለምንታይ ይመስለኪ? ናይዚ ዓዲ ኩነታት ሶሳይቲ ዘይምፍላጥ ማለት እዩ። ከምቲ ልክዕ ከምቲ ናይ ዓድና ዘሎ ኣተሓሳስባ ከምኡ ክንከይድ ኢና ዝብል ኣተሓሳስባ ኣለዎ ማለት እዩ። ሕጂ እንታይ እዩ ዘድሊ ንሕና ኣብዚ ንምህሮም? መጀመርያ እንታይ ዓይነት ሕጊ ኣሎ ኣብዚ ዓዲ? እቲ ሕግስ ከመይ እዩ? ከምኡ ኢልካ ነፍልጦም ማለት እዩ። ኣብዚ ቆልዓ ኣይህረምን እዩ ኢልና ነረድኦም። ቆልዓ ብምርድዳእ ኢኻ ትመኽሮ፣ ከምኡ ኢልና ነረድኦም ማለት እዩ። ደሓር ከኣ ሰብኣይን ሰበይትን ብገንዘብ ይኹን ብታ ጓል ኣንስተይቲ እንታይ ትብል፣ መሰል ኣለኒ ትብል፣ ብመሰል ዘይምትላል ስለ ኣብ ካልእ ሶሳይቲ ስለ ዘለና፣ ንሕና ኤርትራውያን ከም ዓዲ ኣይኮናን፣ ከምዞም ጸዓዱ ስዊዘርላንድ ከኣ ኣይኮናን፣ ኣብ መንጎ ንርከብ። ሕጂ ኣነ ንስኽን ከማን ኣብ መንጎ ንርከብ ካልቸር ኢና። ሕጂ እዚኣ ካልቸርስ ከመይ ጌርና ነምዕብላ? ከመይ ጌርናሲ ቋንቋና ንደቅና ምሂርና፣ ሃይማኖትና ዋላ ምሂርናስ፣ ንሕና እውን ኢንተግሬሽን ንኸውን። ኢንተግሬት ኮይንና ከኣ ከመይ ጌርና ንደቅናስ ናብ ቅድሚት ንደፍእ ማለት እዩ። እዚኣ ኣገዳሲት፣ እዚኣ ከኣ ንመኽሮም ማለት እዩ፣ ንምህሮም ማለት እዩ። ኣነ ጥራይ ዘይኮንኩስ ምስ ብጾተይ፣ ምስ በዓል ፌቨን ኮይነ ብሓንሳብ ኮይና ነረድኦም ማለት እዩ። ጽቡቕ። ሕጂ ከምዚ ዝበልክዮ እቲ ርእሲ ኣዝዩ ኣገዳሲ እዩ። ምኽንያቱ ብዙሕ እቲ ናይ ባህሊ ምግጫው ስለ ዘጋጥም ኣብዚ እቶም ቆልዑ ግዳይ ዝኾኑ መወዳእትኡ። ኣብዚ ዓዲ ንደቅኻ ኢልካ ኢኻ ትነብር መወዳእትኡ። ኣብቲ ዓድና ከኣ እቲ ሶሳይቲ እዩ ባዕሉ ዘዕብዮም ነቶም ቆልዑት። ሕጂ እቲ ኤርትራዊ ኣብዚ ዘሎ ብዙሕ እዩ። ኣብዚ ሕጂ ኣብ ካንቶን ዙሪክ ንኣብነት ሕጂ ኣብዚ ሎማዓንቲ ከባቢ 20 ዝኾኑ ኣለዉ። ግን ንቐጻሊ ከመይ ከተስፍሕዎ ኢኹም? ኣገዳስነቱ ዘጠራጥር ነገር ክሳብ ዘይኮነ። ሕጂ ንሕና እንታይ ንጽበ መስለኪ? ንኹሉ ኤርትራዊ ስለ ደዊልና ዘይንረኽቦ ወይ ከኣ ደብዳበ ሰዲድናሲ፣ እቶም ሕጂ ድመሃሩ ዘለዉሲ ንጎረቤቶም ይኹን ንፋሚሊኦምሲ ክነግሩ ማለት እዩ። ከምዚ ዝብል ኣገዳሲ ፕሮጀክት ኣሎ ናይ NCBI፣ በጃኹም ተሳተፉ። ብናይ ፖለቲካ ኣይኮነ፣ ብናይ ሃይማኖት ኣይኮነ፣ ጥራይ ከመይ ጌርና ከም ሰብኣይን ሰበይትን ተረዳዲእና ንነብር፣ ከመይ ጌርና ከኣ ንደቅናስ ብጽቡቕ ናብ ቅድሚት ንመርሕ ዝብል ከምኡ ንጽበ ማለት እዩ። እቲ ሰብሲ ክገልጽ ማለት እዩ። ስለዚ እቲ ዝተማህረስ ነቲ ዘይተማህረ ኣብ ከባቢኡ ዝርከብ እንዳሓበረ ንሓድሕዶም እንዳተማላልኡ ክኸዱ ማለት እዩ። ግጭት ናይ ሓደ ስድራ ቤት ኣብ ቆልዑ ክሳብ ክንደይ እዩ ኣሉታዊ ሳዕቤን ዘለዎ ብናትኪ ተመክሮ? እወ፣ ከቢድ፣ ከቢድ፣ ከቢድ ሽግር የምጸሉ ነቲ ቆልዓ። ስለምንታይ? ቆልዓ ኩሉ ግዜ ነቦኡን ነዲኡን ብሓደ፣ ከም ሓደ ዓይኒ ገይሩ እዩ ዝሪኦም። ዝገርመኪ፣ ዋላ ሎያሊቴት ዝበሃል ኣሎ። ዋላ ነታ ኣደ ውጽዕቲ ኮይና፣ ነታ ኣደ የምርኩስ እምበር፣ ብውሽጡ ኣቦ ብጣዕሚ ኣድላይ ምዃኑስ ግሉጽ እዩ። ኣብዚ ዓዲ ብፍላይ ንሓደ ቆልዓ፣ ንሓደ ወዲ ኣቦ ብጣዕሚ ኣድልዮ እዩ። ከም ኣብነት ይኹን፣ ከም መንነት ዝህቦ ማለት እዩ። ኣደ ኸኣ ከምኡ ኣድላይት እያ። ስለ እሳ እያ ማሙቕ ጌራ ተዕብዮ፣ እሳ እያ ሽግሩ ትርዳእ። ሕጂ ኣቦን ኣደን ክጋጨዉ ከለዉ፣ ክበኣሱ ከለዉ፣ እቲ ቆልዓ ኣይደንቲቲ ፕሮብሌም ኣለዎ፣ ጸሊም ብምዃኑ ጥራይ ኣብዚ ዓዲ። ደሓር ኣቦን ኣዲኡን ክፈላለዩ ከለዉ ኸኣ፣ ከማን ኖርማል ፋሚሊ እውን የብለይን። ስለ ኩሎም መብዛሕትኦም ፋሚሊ ኣለዎም። ሕጂ እቲ ቆልዓ ቀልጢፉ ኣብ ከቢድ ሕማም ክኣትዩ ማለት እዩ። መንእሰይ ክኸውን ከሎ ኸኣ ድራግ ይኹን መስተ ይኹን ይወስድ ምእንታን ቃንዛ ከይስምዖ፣ ነቲ ቃንዛ ምእንታን ክቐትሎ ማለት እዩ። ደሓር ኣዲክተድ ከኣ ክኸውን። ሕጂ ብኸምኡ ብፍላይ ከም ኤርትራውያን ከም ጸለምቲ ሲ ኣብዚ ዓዲ ብዙሕ ምዕጋስ የድሊ። ተዓጊስካ ከመይ ጌርካ ብጥዑም ሰብኣይን ሰበይትን ንረዳዳእ፣ ከመይ ጌርና ሓንሳብ ሓንሳብ ነሕልፍ፣ ምሽ ኣለካ ቁሩብ ሶሪ ኢልካስ ነቲ ሰብኣይ ተረድኦ ከማን። እታ ጓል ኣንስተይቲ ትብርትዕ። ከምዚ ንሕና ዝሰማዕናዮ ኣብ ትምህርቲ ሎሚ ካብቶም ኣሕዋትና ከማን ጓል ኣንስተይቲ ብዙሕ ክእለት ኣለዋ። እሳ እያ ትሽፍን። እምበር ኩሉ ካብ ሰብኣይ ዘይምጽባይ። ሰብኣይ እውን ሽግር ኣለዎ። ዴሞራላይዝ ትኸውን፣ ስራሕ ዘይምህላው፣ ገንዘብ ዘይምሓዝ ኣሉ ዝስምዖ ነገር። ግን ኣሰብኡት ንክዛረቡ ስለ ዝኸብዶም ንሕና ተረዳእናዮም ሓይሽ። ጽቡቕ። ሕጂ እሞ ኣብ መወዳእታ ከመይ ረኺብክዮ እዚ ኣብዚ ዘሎ ዲስካሽን ሕጂ፣ ማለት እቲ ኣብዚ ዘሎ ንሓድሕዱ ግልጺ ኮይንካ ናይ ምዝራብ፣ ክፈልጥ ናይ ምድላይ፣ እቲ ሕጂ መጺኡ ዘሎ፣ ክምሃር መጺኡ ዘሎ ሰብ ማለት እዩ። ስለዚ ከመይ ረኺብክዮም? ናይ ብሓቂ እንተቐጸልናዮ ተስፋ ኣለዎ ዶ ዝብል ትዕዝብቲ ዶ ተሕድሪ ኣለኺ? ከም ዝብለኪ በዓል ዓቢ ተስፋ ኣለኒ ክብለኪ ክእል። ዓቢ ተስፋ ስለምንታይ? ሓደ ሰብ ኣይኮነን፣ ኣነ ኣይኮንኩን ዝምህሮም ንዕኦም። ነንሕድና ንመሃር ኣለና ማለት እዩ። ኣተሓሳስባ ሓደ ሰብ እገልጽ፣ ካብኡ ትወስድ። ግን እቲ ኤርትራዊ ግሉጽ ንክኸውን ብጣዕሚ እዩ ዝኸብዶ፣ ኣነ ከም ዝዕዘቦ ማለት እዩ። ስለ ዘይተመሃርናዮ። ኣብ ዓድና ብዙሕ ናይ ውሽጢ ኣብ ሚስጥር ኢኻ ትሕዞ ማለት እዩ። ኣብዚ ዓድኻ ንመሃር ኣለና፣ ኦፐን ምዃን፣ ንሰብ ሓግዘኒ ምባል፣ ነጻ እቲ ሽግርካ ናይ ውሽጥስ ናብ ደገ ምውጻእ ኣገዳሲ ኮይኑ ይስምዓኒ። ደሓር ኩላትና ክንመሃር ከም ዝኸኣል ከኣ ዝርድኣኒ ኮይኑ ይስማዕ። ኩሉ ሰብስ ክመሃር ይኽእል እዩ ብዘየገድስ። ስለዚ ዶክተር ፋና ብጣዕሚ የመስግነኪ። ንቐጻሊ እውን ካብኡ ብዝሰፍሐ ኣብ ካልእ መደባት ክንራኸብ ኢና። የቐንየለይ። ገንዘብ። ሕራይ ዝኸበርኩም ሰማዕትና፣ ሕጂ ድማ ሓደ ካብቶም ነቲ ስልጠና ዝህቡ ዘለዉ ምስ ዶክተር ፋና ብምዃን ማለት እዩ፣ መንእሰይ ዕቑበኣብ ተስፋማርያም ኣሎ ኣብዚ ምሳና። ዕቑበኣብ፣ እዚ ናይ ሎማዓንቲ ዝወሃብ ዘሎ ዕዉት ስድራ ቤት ኣብ ስደት ዝብል ኣርእስቲ ኣዝዩ ኣገዳሲ እዩ ንኤርትራውያን። እንታይ እዩ እቲ ቀንዲ መበገሲ ናይዚ ኣርእስቲ እዚ፣ ነዚ ስልጠናታት እዚ ክትህቡ ዘገደደኩም? እዚ ትኮት መደብ ቀንዲ ብዶክተር ፋናን ብNCBEን እዩ ተበጊሱ። እቲ ጉዳይ ከዓኒ እተን ብስደት መጺእና ኣብ ኤርትራ ካልእ ባህልን ሕብረተሰብን ስለ ዝነበረና፣ ኣብዚ ኸኣ ኣብ ካልእ ሕብረተሰብን ባህልን መጺእና ስለ ዘለና፣ እቲ ስድራ ቤታት ከዓኒ ኣብ ኣተኣላልያ ናይ ቆልዑ ትኹን ብኹሉ መሰላቶም ከዓኒ ብዙሕ ፍልልያት ስለ ዘለዎ፣ ነቲ ሽግራት ንክሰግሮ እውን ኣብ ህይወቱ ስለ ዘጸግሞ፣ ሕጂ በዚ ኮርሳት እዚ ገለ እስኪ ነቲ ስድራ ቤታት ይሕግዞ ኸውን። ሓደ ዕዉት ስድራ ቤት ንምህናጽ ማለት እዩ። እቶም መጻኢ ናይታ ዓድን ንባዕሎም ከኣ ናይ ባዕላቶም ማለት እዩ፣ ንህይወቶም፣ ኣብ ህይወቶም ከኣ ንጽቡቕ መጻኢ ንክህልዎም ዝሕግዝ እዩ ተባሂሉ እዩ እቲ ኮርስ ተጀሚሩ ዘሎ ማለት እዩ። ጽቡቕ። ከመይ እዩ ሕጂ፣ ከመይ እንዳዛመድኩም ኢኹም ትኸዱ እቲ ናይ ኤርትራውያን፣ ናይ ኤርትራዊ ባህሊ ኣብ ስደትን ኣብ ዓድን ማለት እዩ? ክልቲኡ ክዋሰብ ስለ ዘለዎ፣ እቲ ዘገድሰካ ወሲድካ፣ ዘየገድሰካ እንዳገደፍካ ስለ ክትከይድ፣ ክሳብ ክንደይ እዩ ተገራጫዊ እዚ ከምዚ ዓይነት ነገር ነቲ ኣብ ስደት ዝመጸ? ብዙሕ እዩ ተገራጫዊ። ምኽንያቱ ኣብዚ በተኣላልያ ናይ ቆልዑት ይኹን ኣብ ግርጭት ኣብ ሰብኣይን ሰበይትን ይኹን ብዙሕ ፍልልይ እዩ ዘለዎ። ግን እቲ ቀንዲ ንዓና ዘገድሰና ግን ባህልኻ ገዲፍካ ባህሊ እንዳ ሰብ ክትገብር ኣይትኽእልን ኢኻ። ወይ ከኣ ኣተኣላልያ ናይ ናትካ ገዲፍካ ናይ ካልእ ክትገብር ኣይትኽእልን ኢኻ። እቲ ትወስዶ ዘለካ ካብቲ ናትካ ባህልን ሕብረተሰብን፣ ካብቲ ባህልን ሕብረተሰብን ወሲድካ፣ እቲ ብዚ ከዓኒ ነቲ ዓዲ መሲልካ ክትነብረሉ ዘለካ ነገራት ከኣ ዘይምርሳዕ ማለት እዩ። ብፍላይ ከኣ እቶም ቆልዑት እቲ ዝግብኦም መሰላት፣ ኣብቲ ናይ ትምህርቲ ደረጃኦም ከዓኒ ክንዲ ኣብ ዞንደርሹለ፣ ማለት ዞንደርሹለ ዝብልዎ ኣሎ፣ ፍሉይ ናይ ትምህርቲ እንድሕር ደኣ ኣብ ናይ ትምህርቶም ውሑድ ንጥፈታት ኣምጺኦም ኣብቲ ዞንደርሹለ እዮም ዝሰድዎም። ምስታት ንኸይረኽቡ ኣብቲ ዞንደርሹለ ዝበሃል ከዓኒ ዝግቡእ ናይ ትምህርቲ ዓቕምታት ወይ ገለ ስለ ዝጎደሎም እዮም ኣብኡ ዝወስድዎም ዘለዉ። ነዚ ንኸይከውን እቲ ስድራ ቤት ከኣኒ ነቲ ቆልዓ ኣብ ትምህርቱ ዘድልዮ ሓበሬታን እንደገና ንቕድሚት ንኽሰጉም ድፍኢት ንኽገብሩሉን ዝሕግዝ ነገር ስለ ዝኾነ፣ ኣብዚታት ከኣኒ ሓገዛት ዘድልዮ ተባሂሉ ንሳቶም እቶም NCBE እቲ ጉዳይ ይፈልጥዎ እዮም፣ ማለት ተመክሮ ስለ ዘለዎም፣ ንሕና እውን ብተዘዋዋሪ ንሳቶም ኮርስ ኣውሂቦምና፣ ንሕና ከኣ ነቲ ህዝቢ ብዓቕምና ከኣኒ ዘፍቅዶ ከነካፍሎ ስለ ዘለና ጥራሕ እዩ ማለት እዩ። የቐንየለይ ኣባብ። የቐንየለይ። ዝኸበርኩም ሰማዕትና፣ እዚ መደብ ገና ኣይተወደአን። ኣብ ዝቕጽል መደባትና ድማ ምስ ዝተፈላለዩ ተሳተፍቲ ናይቲ መደብ ዝገበርናዮ ቃለ መጠይቕ ከነቕርበልኩም ኢና። ስለዚ ንሎሚ ኣብዚ ክንዛዝም ኢና። ብNCBI ዝተዋህበ ስልጠና ዝምልከት ማለት እዩ። ኣብ ዝመጽእ መደባትና ድማ መቐጸልትኡ ከነቕርበልኩም ኢና። ዓቢ በዓል ሜዳ። ሓዋኒ ተገሬት፣ ሓዋኒ ተገሬ ለተየቼ። ሓዋኒ ተገሬት፣ ሓዋኒ ተገሬ ለተየቼ። ነፍሽ እንደ ቀሽሽ ወእንደ ኣድጋሩም ለለብሰቼ። ከብድ መንቆቅላ ምስጢር ግልባዕላ ተርዋሐቼ። ከብድ መንቆቅላ ምስጢር ግልባዕላ ተርዋሐቼ። ወረቢ ለወተየት ገቢ፣ ወረቢ ለፈተየት ገቢ፣ ኣናዲ በዓል ሚአና። ወረቢ ለወተየት ገቢ፣ ወረቢ ለረደየት ገቢ፣ ኣናዲ በዓል ሚአና። ይኸው ተሓለልኮ ኣነ ዲበ ሰብር ዕምርየ ተማ። ይኸው ተሓለልኮ ኣነ ዲበ ሰብር ዕምርየ ተማ። ክቡራት ተኸታተልቲ ሬድዮ ብርሃን፣ ስዒቡ ዝቐርብ መደብ ዕዱም ሬድዮ ብርሃን እዩ። ናይ ሎሚ ጋሻና መትከል ሃብተኣብ እዩ። መትከል ኣብ ስዊስ ተወሊዱ ኣብ ስዊስ ዝዓበየ ኮይኑ ብሕጊ ዝተመረቐ እዩ። ተመክሮኡ ከካፍለና እዩ እሞ ጽቡቕ ምክትታል። ሕራይ እሞ ብመጀመርታ፣ ዕዱም ሬድዮ ብርሃን ኮንካ ዕድሜና ኣኽቢርካ ኣብዚ ብምምጻእካ ብሽም ኩሎም ተኸታተልቲ ሬድዮ ብርሃን ከነመስግነካ ንፈቱ እሞ ንመእተዊ ክኾነና መጀመርታ ስምካን ድሕረ ባይታኻን ከተላልየና። ኣነ እምበር ካብ ወገነይ የቐንየለይ ክብለኩም ከም ዝተዓደምኩ። ሽመይ ከዓ መትከል ሃብተኣብ ይበሃል። ኣነ ኣብ ስዊዘርላንድ እየ ተወሊደ ዓብየ። ኣብዚ ዓዲ እየ ከዓ ቤት ትምህርቲ ይኸይድ ነይረ። ሕጊ እየ ተማሂረ ኣብ ስዊዘርላንድ። ሕጂ ከዓ ክሰርሕ ክጅምር እየ፣ ወዲአ ቤት ትምህርቲ ማለት እዩ። ሕጂ ኣብ ምንታይ ኩነታት ኣለኻ? ኣብ ስራሕ ዶ ወይስ ኣብ ትምህርቲ? ከም ዝበልኩ ድሮ ቤት ትምህርቲ ወዲአ፣ ስራሕ ክጅምር እየ ሕጂ። ሞያ ኣለኒ። ማለት እዩ። ሞያ ምስ ወዳእኹ ከዓ ሽዑ ስራሕ ከም ጠበቓ ክጅምር ተስፋ ይገብር። ሕራይ መትከል፣ ኣብ ስዊዘርላንድ ኢኻ ተወሊድካ ዓቢኻ። ከመይ እዩ ከም ወዲ ካልእ ዜጋ ኮንካ ኣብዚ ምዕባይ? እንታይ ብድሆታትን ብልጫታትን ኣለዎ? ከም ካልእ ዜጋ ክትውለድ ከለኻሲ፣ ቆልዓ ከለኻሲ ኣይርዳእካን እዩ። ብዙሕ ኣይትሓስበሉን ኢኻ። ቆልዑት ከዓ ፈቃራት ስለ ዝኾኑ፣ ከምዚ ናይ ነገር ኣብ ከምዚ ኣይኣትዉን እዮም። ሓሳብ ከማን ከምኡ ስለ ዘይብሎምሲ ብዙሕ ጸገም የብሉን። ግን ሽዑ ክትዓቢ ከለኻ፣ መንእሰይ ክትኸውን ከለኻ፣ ኣብ መንጎ 12፣ 13 ዓመት ክትገብር ከለኻ ይርዳእካ እዩ። ግን ብዙሕ ክትሓስበሉ ከዓ የብልካን። ንዓኻ ጸገም እዩ ዝፈጥረልካ መሊሹ። እቲ ኣገዳሲ ነገር ንዓኻ እንታይ እዩ? እቲ ድሌትካ ክትፈልጦ ኣለካ፣ ንመጻኢኻ እንታይ ክትገብር ከም ትደሊ። ሕጂ ጸገማት ግን ትረኽበሉ ብዙሕ ኣሎ፣ ግን ኣብኡ ክትህብ የብልካን። እቲ ኣገዳሲ ነገር ንዓኻ ክትሓስብ ጥራሕ ዘለካ፣ ኣብ ጽቡቕ ኢኻ ክትሓስብ ዘለካ፣ እንታይ ክገብር ትደሊ ኢልካ። ኩሉ ሻዕ ዘጓንፍ ነገር ኣሎ ኣብ ህይወት። ግን እቲ ጸጽቡቕ ሪኢኻ ኣብ ህይወት ከም ዘለኻ፣ ጽቡቕ ናብራ ከም ዘለካ ኢልካ ሓሲብካ እንተኸድካ፣ ዝኾነ ነገር ከሸገረካ ኣይኽእልን እዩ። ቅድሚ ናብቲ ካልእ ሕቶታት ምስጋርና መትከል፣ ምናልባት ኣብዚ ዓዲ ኢኻ ተወሊድካ ዓቢኻ፣ ግን ትግርኛ ቋንቋ ከዓ ብጣዕሚ ከምዚ፣ ኣነ መጀመርታ እዚ ቃለ መጠይቅ ክንጅምሮ ከለናስ ከምዚ ትዛረብ ኢኻ ኢለ ኣይሓሰብኩን ነይረ። ከመይ እዩ ክሳብ ክንድዚ ቋንቋ ምኽኣልካ? ማዕረ ማዕረ እቲ ካልእ ትምህርትኻ ዲኻ ትመሃር ነይርካ ወይስ ኣብ ገዛ ጥራሕ እቲ ንዓኻ ከምዚ ዓይነት ናይ ቋንቋ ትግርኛ ምልከት ዘኽኣለካ? ኣይመስለኒን ኣነ ንበይነይ ጥራሕ ከምኡ ምዃነይ። ማለት ቀንዲ መንፈዓት ወለደይ እዩ። ንሳቶም ዝገብሩልና ብዙሕ እዩ። ንዓና ትግርኛ ገይሮም እዮም ዝዛረቡና። ክሳዕ ሎሚ መዓልቲ ከዓ ወለድና ከምኡ እዮም ዝብሉና። ምስ ደቅናሲ ትግርኛ ኢና ክንዛረብ ዘለና፣ ማእታን ንሳቶም ቅድም እቲ ቋንቋ ክመሃርዎ፣ ንሕና ባዕልና ከዓ ጀርመን ክሳዕ ክንድኡ ስለ ዘይንኽእል፣ ጽቡቕ ገና ጀርመን ከነምህሮም ስለ ዘይንኽእል፣ ትግርኛ እዩ ዝሕሸና ኢሎም። ሕጂ ኣነ ከዓ ቋንቋ ይፈቱ እየ። ካብ መጀመርታ ከዓ በትምህርቲ ትግርኛ ንኸይድ ኢና ነርና፣ ንምሃር ነርና። መወሰኽታ ከዓ ምስ ኣቦ ሓጎታትካን ይሕዋትካን ኣብ ኤርትራ ዘለዉ ክትራኸብ ከለኻ ምስኦም ክትዛረብ ክትኽእል ኣለካ። ትግርኛኻ እንተዘይክኢልካ ዕድል የብልካን። ስለዚ ወለድና ዝገብሩልና እዩ፣ ባዕለይ ኣይኮንኩን። እሱ ከዓ ኣጸቢቐ እየ ዘኽብሮም፣ ንዓና ከምዚ ግዜ ከም ዝወስዱልና፣ ከም ዘምህሩና ትግርኛ ከዓ። ሕራይ፣ ኣብዚ እዋን እዚ ብሕጊ ተመሪቕካ ኣለኻ። ከመይ ነይሩ ጉዕዞ ትምህርትኻ ካብ መባእታ ክሳብ ዩኒቨርሲቲ? ወይ፣ እሱስ ነዊሕ መንገዲ እዩ። ቀሊልካ ኣይኮነን። ቤት ትምህርቲ ከም ዝበልኩ ንእሽተይ ከለኻ ብዙሕ ኣይትሓስበሉን ኢኻ። ምስቲኦም ደቂ ዓዲ ትዓቢ፣ ቆልዑት ከዓ ሓጢኣት ስለ ዘይብሎምሲ፣ ኩሉ ብጽቡቕ ስለ ዝወስድዎ ሓደ ኢኻ ኩላትካ። ግን ሽዑ ንዓብኻ ክትኸይድ ከለኻ ይርድኣካ እዩ። ንዓኻሲ ብኻልእ ይቀርቡኻ ወይ ቋንቋ ጀርመን ኣይትኽእልን ኢኻ ይብሉኻ። ኣለኒ፣ እወ፣ ድኽመተይ ኣለኒ፣ ናይ ግድን እዩ። ብክልተ ቋንቋ ስለ ዝዓበኹሲ ክሳዕ ክንድቲኡ ጀርመን ኣይክእልን እየ ነይረ። ግን ቀስ እናበልካ ትመሃሮ፣ ትነፍዕ ከዓ። ግን እቲ ኣገዳሲ ነገር እቲ ሲስተም ኣብዚ ዓዲ ዘሎሲ ካብ ካንቶን ናብ ካንቶን ስለ ዝፈላለ ቀሊል ኣይኮነን። ዋላ ኣብ ውሽጢ ገማይንድ ኣብ ሓደ ንኡስ ዞባ ማለት እዩ፣ ይፈላለየ ስለ ዝኾነ ከዳናግረካ ይኽእል እዩ፣ ኣይርድኣካን እዩ። ሕጂ ንወለድናሲ ንሱ ከዓ ቁሩብ ይበዝሖም እዩ ነይሩ፣ ኣይፈልጥዎን እዮም ነይሮም። ንዓኻ ግን ከምዚ ክትንክፈካ የብሉን፣ ክርብሸካ የብሉን። ንስኻ ጥራሕ ክትጽዕር ኣለካ፣ ክትፍትን ኣለካ። ሕጂ ቤት ትምህርቲ ምስ ወዳእኹ ጊምናዝዩም፣ ሃይ ስኩል ማለት እዩ፣ ክኣቱ እንተደሊኻ ኣብዚ ዓዲ ነጥብታት ክተምጽእ ኣለካ፣ ከምዚ ሓሙሽተ ንላዕሊ፣ ወይ ፈተና ጽሒፍካ ኢኻ ትኣቱ ኣብቲ ካንቶን በርን ማለት እዩ። ኣነ ኸዓ ፈተና እየ ጽሒፈ ኣትየ። ግን ቅድም እቲ ፈተናታት ምስ ጸሓፍክዎ ተሪፈ ኢሎም ደብዳበ ሰዲዶምለይ። ግን እቲ ሞራለይ ከየውድቖ ኢለ ነቲ ፈተና ክርእዮ ክኸይድ እየ። ብድሕሪኡ ኸዓ መልሸ ካልኣይ ግዜ ክፍትን እየ ኢለ ምስ ኸድኩ ናብኡ፣ እቲ ፈተና ናተይ ዝጸሓፍክዎ ምስ ረኣኽዎ ንሳቶም ባዕሎም ዝተጋግዎ ነገር የብሎም ነይርዎም። ማለት ክእርምዎ ከለዉ ነቲ ፈተና ናተይ ኣብዚ ተጋጊኻ ኢሎም ሕንጻጽ ገይሮምለይ ኣብ ጎኒ ከምዚ ተጋጊኻ ኢሎም፣ ግን ጌጋ ኣይነበረን። ሕጂ ኣነ ንሪአዮ ክእርምለይ ኢለ ምስ ኣቕረብክዎ እቲ ፈተና፣ እዋይ ኣይትሓዘልና ኢሎም። ሕጂ ንሳቶም ዝተጋገዎ መትረፈኒ ማለት እዩ። ንሓደ ንእሽተይ ጌጋ ንሳቶም ዝገብሩ ምተረፍኩ። ግን መለሽ ንዓይ ተረዲእኒ ከኽብሮ ከም ዘለኒ እቲ ዕድል ዝረኸብክዎ። ካብ ተሪፈ ኢልካ ትተርፍ ባዕልኻ፣ ደሓን ክፍትን እየ፣ ልምዲ ክኾነካ ንዓኻ፣ ድሕሪ ሕጂ ኸዓ ክጽዕር እየ። ዋላ ጥራሕ ልክዕ ማለት ሲ ኣነ ባዕለይ እውን ዝገበርኩ ኣለኒ፣ ብቁሩብ ይሓሊፈ ማለት እዩ። ግን እንተ ጽዒረ፣ ጽቡቕ እንተ ሰሪሐ ብድሕሪ ሕጂ ኣይተርፍን እየ ኢለ ከምኡ ስለ ናበልኩ፣ ከምኡ ስለ ናሓሰብኩ ብድሕሪኡ ጸገም ኣይረኸብኩን። ኣብ ዩኒቨርሲቲ ካብ ምስ ኣተኻ ከምዚ ናይ ቆልዑት ቤት ትምህርቲ ዳርጋ ከምኡ እዩ። ኩሉ ሰብ ሓደ እዩ። ብዙሕ ኣይሓስቡልካን እዮም። ንስኻ ኸዓ እቲ ፈተናታት ክእረም ከሎሲ ሽምካ ገለ ስለ ዘይትጽሕፈሉ ኣይፈልጡኻን እዮም። ንስኻ ኸዓ በቲ መንፈዓትካ ኢኻ ትምዕብል ማለት እዩ። ከመይ ማለትካ እዩ? ኣብቲ ፈተና እንድሕር ጌርካ ሽምካ ኣይትጽሕፈሉን ኢኻ ክትብል ከለኻስ ከመይ ገይሮም ደኣ ናትካ ምዃኑ ክስታይ ይገብሩ ማለት እዩ? እቲ ኣተኣራርማስ ከመይ ዓይነት እዩ? ኣብ ዩኒቨርሲቲ ሕጂ ቁፅሪ ኣለካ ናትካ፣ በቲ ቁፅሪ እዩ ሽዑ ዝእረም ማለት እዩ። ሰብ ነናቱ ቁፅሪ ይፅሕፍ ኣብቲ ፈተና፣ ሽዑ ይርከብ። እቲ ፈተና ክእርሞ ከለዉ ንሳቶም ጥራሕ ቁፅሪ እዩ ዘለዎም፣ መን ከም ዝፀሓፉ ግን ኣይፈልጡን እዮም። ስለዚ ሽም ኣየድልን እዩ። ድሕርቲ ዕድል ምስ ረኸብካዮ፣ እቲ ዕድል ናይ ትምህርቲ ነቲ ዝሓሰብካዮ መንገዲ ምስ ኣተኻዮ፣ ኣብኡ ሽዑ ምስቶም ካልኦት ሰባት ንክትወዳደር ወይ ፃዕሪ ንክትገብር ከመይ ኢኻ ተዳሊኻሉ ንነብስኻ? ክዳለወሉ ሲ ብዙሕ ኣይነበረኒን። ማለት ቋንቋ ኢኻ ጥራሕ ክትኽእል ዘለካ፣ ክትረዳዳእ ኣለካ፣ ክትደፍርኻ ኣለካ፣ ክትፈርሕ የብልካን። ኣብ ቤት ትምህርቲ እቲኣ ንዓይ ኩሉ ሻዕ እንታይ ዝጠቐመትኒ ሓንቲ ነገር ዘላ፣ ኣነ ኣብ ዝኾነ ግዜ ሕቶ እንተሃልያትኒ ይሓትት እየ። ተሰኪፈ ኮፍ ኣይብልኒ እየ ወይ ሓፊረ ኮፍ ኣይብልኒ እየ። እቲ ሕቶ ዘላትኒ ዋላ ኩሉ ሰብ ተረዲኡ ከሎ ንዓይ እንተዘይተረዳእትኒ ንዑ ኢለ እየ ቤት ትምህርቲ ዝኸይድ ዘለኹ። ስለዚ ትሓትት ኣይግድሸካን እዩ። እሱ እዩ ብዙሕ ጠቒሙኒ ንዓይ ከዓ። እዎ፣ እቲ ዝሓትት እዩ ዝዕወት እንዲ ከዓ ናይ ግድን እዩ ዕዊትካ ዘሎ ማለት እዩ። ፅቡቕ። ጸሊም ምስ ምዃንካ እንታይ ዕንቅፋታት የጋጥመካ ነይሩ? እንታይ ሜላታት ከተጠቂምካ ንምስጋሩ? ሕጂስ ከምቲ ዝበልኩ ቆልዓ ከለኻ ብዙሕ ኣይትንክፈካን እዩ፣ ግን ድሓር ቲኔጀር ክትኸውን ከለኻ ማለት እዩ፣ ይርዳእካ እዩ ካልእ ምዃንካ፣ ሰብ ካልእ ገይሩ ይቀርበካ፣ ሓንሳ ሓንሳኻ ይፀርፉኻ እዮም። ስለዚ ከምኡ ከጓንፍ ከሎ ሽዑ ኣብቲ ግዜ ከምዚ ይውላዓኒ እዩ ነይሩ ሓቂ ዘረባ። ግን ድሓር ንዓበኹ ክኸይድ ከለኹ ሲ ምስ ወለደይ ክኸውን ከለኹ ሲ ትረድእኒ፣ እዚስ ኩሉ ኣየድልን እዩ፣ መን ምዃነይ ስለ ዝፈልጥ ጸሊም ምዃነይ ወይ ጻዕዳ ኣየገድስን እዩ። እቲ ጠባይካ እዩ፣ ብኡ ኢኻ ትፍረድ፣ ብኡ ኢኻ ካ ትዕወት፣ ካልእ ነገር ስለ ዘየገድስ ኣብኡ ኢኻ ኣቲብካ ክትኸይድ ዘለካ። ኩሉ ሻዕ ዝኾነ ሰብ እንተጸሪፍካ ብኡ እንተኸድካ እቲ ሰብ ይፈርደካ ኣሎ፣ ንስኻ ከዓ ትቕበሎ ኣለኻ ሰብ ከም ዝፈርደካ ዘሎ። ሕጂስ እቲ ሰብ ክሳዕ ክንድኡ ስልጣን ንስኻ ባዕልኻ ኢኻ ትህቦ ዘለኻ ማለት እዩ። ስለዚ ክትሓስበሉ የብልካን፣ ቀሊል ኣይኮነን። ግን እንታይ ካልእ መፍትሒ ሞ ኣሎ? ኣይ ክግድሸካ የብሉን። ንስኻ ከዓ በቲ ዕድል ዘለካ ብኡ ትኸይድ፣ ብኡ ትፍትን፣ ሓደ መዓልቲ ካ ትዕወት። ዓቕሊ ክትገብር ኣለካ፣ ክትፍትን ካ ኣለካ። እንተ ደኺምካ ትገድፎ ኣለኻ ማለት እዩ፣ ስዒርካ ማለት እዩ እቲ ጽልኢ ናይ ካልእ ሰብ። እዎ፣ ሕጂ እስኻ ብወገንካ ሲ ነቲ እቲ ሜላታትካ ዝያዳ ሲ ነፍስኻ ማለት ኣእሚንካ ኮንፊደንስ ጌርካ ማለት ተባቢዕካ ኢኻ ትኸይድ ነርካ። እዎ፣ ልክዕ። ማለት ከምቲ ንስኺ ዝበልኪ ነቲ ጸጽቡቕ ነገር እየ ጥራሕ ዝሓስበሉ፣ እቲ ካልእ ሕማቕ ነገር መልሹ እዩ ዘትርፈካ፣ መልሹ እዩ ዝሕዘካ። ኣብኡ ኣቲብካ ግዜ እንተጥፊእካ ሞራልካ ተውድቕ። ግን ኣብቲ ጽቡቕ ነገር እንተሓሲብካ ክትዕወት ኢኻ ከዓ። ብኡ ጌርካ ክትኸይድ ኣለካ። ኣይ ዓድናን እዩ፣ ዋላ ኣብዚ ተወሊደ ዓብዩ ከለኹ ሲ ከም ዓደይ ይስምዓኒ እዩ። ግን ናይ መጨረሽታ ሰብ ኣብዚ ዓለም ስለ ዝኾንኩ ኣብ ኩሎ ዓደይ ምዃነይ ክፈልጥ ኣለኒ። ኣብ ዝኸድክዎ ከዓ ጽቡቕ ክሓስብ ክፍትን ኣለኒ ኢለ እቲ ሕማቕ ነገር ክገድፎ ይፍትን። ሕራይ መትከል፣ ነዚ ሕጂ ዘለኻዮ ደረጃ ንምብጻሕ ተራ ወለድኻ ናትካ ጻዕርን ከመይ ነይሩ? ብዙሕ ማለት ብምንታይ ክጅምር እየ ሞ ክብል፣ ወለደይ ዝገበርዎ ብጣዕሚ የኽብሮ እየ። ማለት እዚ ኩሉ ሓሊፎም ሪኦም ኣብዚ ምብጻሖም ኩሉ ክገብሩልና ንዓና፣ ኣነ ባዕለይ ዝገበርኩሉ ብላሓንቲ ክብል ኣይኽእልን እየ። ማለት ኣነ ኣብዚ ተወሊደ ዓብየ ሕማቕ ነገር ዝረኣኽዎ ክወዳድሮ ከማን ከለኹ ሲ ሕማቕ ኣይረኣኹን እየ ክብል፣ ግን ወለደይ ዝሓለፍዎ ነቲ ክብሪ ንወለደይ ጥራሕ ከማን ኢለ ኣነ ክፅዕር ክፍትን ኣለኒ። ግን ንሳቶም ዝገብሩልና ብዙሕ እዩ። ከምቲ ንስኻትክን ከዓ ሕጂ እትገብርኦ ዘለኽን ንደቅኽን ከምኡ እዩ ከዓ። ማለት እቲ ፃዕሪ ክትሪኦ ከለኻ ናይ ካልእ ሰብ ትሕገስ ኢኻ፣ ሓይሊ ይህበካ እዩ። እቲ ፍቕሪኻ ዝህቡኻ ዘለዉ ናይ ወለድኻ ብጣዕሚ ኣመስጊንካ ከተኽብሮ ክትፍትን ኣለካ ኩሉ ሻዕ። ስለ ከምኡ ዕድል የብልካን። ኣብዚ ዓዲ ተወሊዶም ዝዓበዩ ፍቕሪ ዘይረኸቡ ኣለዉ፣ ግን ካብ ፍቕሪ ንላዕሊ ኻ ስለ ዘየለ እሱ እዩ ሰላም ዝህበካ፣ እሱ እዩ ከዓ ቅሰነት ዝህበካ። ብኡ እንተኸድካ ዝኾነ ነገር ከትርፈካ ኣይኽእልን እዩ። ሕጂ ከምቲ ኣቐዲምካ ዝገለጽካዮ፣ ወለድኻ፣ ከምቲ ኩሉ ሰብ፣ ዝኾነ ስደተኛ ዘጋጥሞ ማለት እዩ፣ ናይ ቋንቋ ሕፅረት ነይርዎም ክኸውን ይኽእል እዩ ኣብቲ መጀመርታ። እስኻ ከዓ ተምሃራይ ኮይንካ ካብ ቤት ትምህርቲ ትመጽእ ኣለኻ። ግድን ከዓ ሓገዝ የድልየካ እዩ ናይ ወለዲ። ሕጂ ምስቲ ናቶም ቋንቋ ዘይምኽኣል ክሳብ ክንደይ ጸገም ይፈጥር ነይሩ? ሓቂ ዘረባ ወለደይ ጽቡቕ እዮም፣ ተማሂሮም እዮም፣ ቋንቋ ጀርመን ክኢሎም እዮም። ንሳቶም ባዕሎም ቅድም ቋንቋ ክመሃሩ ኣለዎም ማእታን፣ ንዓና ዋላ ክሕግዙና ኢሎም ስለ ዝኾኑ፣ ግን ንነብሶም ኸ ማእታን ጽቡቕ ስራሕ ክረኽቡ ድዮም ወይ፣ ንደቅኻ ኢልካ ትገብሮ ብዙሕ እዩ። ንሳቶም ኸ ቋንቋ ክመሃሩ ናይ ግድን እዩ። ኩሉ ሰብ ቋንቋ ክመሃር ኣለዎ ቅድም። ስራሕ ንስራሕ ድዩ ወይ ዋላ ኣብዚ ክትነብር እንተዘይደለኻ፣ ዋላ ኣብዚ ከለኻ ሲ ናይ ግድን ቋንቋ ክትመሃር ኣለካ። ሕጂ፣ ንሳቶም፣ ብዙሕ ሓጊዞምና እዮም ማለት፣ በቲ ቋንቋ ዘይኮነ ግን እቲ ዝኽእልዎ እቲ ኣመሓድራ ናይ ገዛ ድዩ ስለ ዘኸኣልዎ ንሕና ብካልእ ክንሓስብ ንኽእል ኣየጨንቐናን። ንዖም ክንሓስበሎም ወይ ንዖም ክንሰርሐሎም ስለ ዘይብልና ናይ ቆልዑት ግዜ ነሕልፍ። ከም ቆልዑት ከዓ ኣብዚ ዝተወለዱ ግዜ ንረክብ ኢና። ብጣዕሚ ጽቡቕ። ዕድመ ንእስነት ንሕማቕን ንጽቡቕን ኣዝዩ ተኣፋፊ ዕድመ እዩ። ኣብዚ ኸ ተመክሮኻ ወይ ከዓኒ ነቶም ትመርጾም ኣዕሩኽ ማለት ሲ ብኸመይ ኢኻ ትመርጾም ነርካ ወይ ከዓ በቲ ቁኑዕ መኣዝን ንኽትጓዓዝ ሲ ኣዕሩኽትኻ ከመይ ዝበሉ ነይሮም? እዚኣ ብጣዕሚ ከባድ ሕቶ እያ። ስለ ሓቂ እንተተዛሪበ ኣነ ባዕለይ እውን ቅድም እትዮም ይዕሩኽ ዝነበሩኒ፣ ኣብቲ ገዛውትና ዝዓበናሉ ብዙሓት ከምዚ ደቂ ስደተኛታት እዮም ነይሮም። ሕጂ ንሳቶም እውን፣ ከማና ኣብኡ ዝዓቡ እዮም። ሕጂ ብዙሕ ግዜ ክትርኢ ከለኻ፣ ንሳቶም ኣብ ቤት ትምህርቲ ድዮም ወይ ኣብ ስራሕ ድዮም ይተርፉ እዮም። ደልዮም ኣይኮኑን፣ ግን ብዙሕ ጸገማት ኣሎ፣ ዘጓንፍ፣ ማለት ዝዕንቅፎም። ዝዕንቅፎም እዋ። ንሕና ግን ሕጂ፣ ኣብኡ ከለና ኣብኡ ስለ ዝዓበና ንሳቶም እዮም የዕሩኽትና ይኾኑ ዝነብሩ። የዕሩኽተይ ንሳቶም እዮም ነይሮም። ሕጂ መንእሰይ ከለኻ ከዓ ኣይትሓስብን ኢኻ ብዙሕ። ምስኦም ትኸይድ፣ ምስኦም ጸይቂ ትገብር፣ ምስኦም ትጋገ። ግን ኣብቲ ኣገዳሲ ነገር ክበጽሕ ከሎ ይስማዓካ እዩ ብውሽጥኻ። ይርድኣካ እዩ። ክትጋገ ከለኻ ከምዚ ኣይግበርን እዩ። ንወለድኻ ርኢኻ እዚ ኩሉ ገይሮምልካ ንስኻ ሕማቕ ነገር ክትገብር ከለኻ ይስማዓካ እዩ። ሕጂስ ኣብኣ ክትበጽሕ ከላ እቲ ኣብታ ግዜ ሲ ንስኻ ክትሓስብ ኣለካ። ምስ ወለደይ ክኸውን ዶ ይሕሸኒ ወይ ምስቶም የዕሩኽተይ? ሕጂ ኣብ ሕማቕ ግዜ ክኸውን ከሎ ሲ ወለድኻ ኩሉ ሻዕ ምሳኻ ስለ ዘለዉ ስለ ዝሕግዙኻ ምስኦም ኢኻ ትመርጽ። ማለት ሕጂ ብወገነይ የዛረብ ዘለኹ ዋላ ይህሉ እዩ ሰብ ወለዶም ጽቡቕ ገይሩ ዘይሕዞም ወይ ዘይርእዮም፣ ኣብኡ ስለ ተመክሮ ስለ ዘይብለይ ክዛረብ ኣይኽእልን እየ። ግን ምስቲኦም ኣነ ንዓይ ዘጋጠመኒ ወለደይ፣ ካብኦም ንላዕሊ ፍቕሪ ዝሃቡኒ የለውን። እቶም የዕሩኽተይ ከዓ፣ ሽዑ ብድሕሪኡ በቲ ጠባየይ ሰብ እንተፈትኒ ከምቲ ዘለኹ እቲ ንዓይ ዘሐጉሰኒ እንተገይረ ሰብ ንዓይ እንተፈትኒ ከዓ ብየ የዕሩኽተይ ዝመርጾም ዝነበርኩ ብድሕሪኡ ካብኦም ተኣልየ ኣነ እቲ ድሌተይ ክገብር ኣለኒ ኢለ ነቲኦም፣ ወለደይ ክሕጉስ ዘይኮንኩ ግን እቲ ዕድለይ ተረዲእኒ ብኡ ክኸይድ ብኡ ክፍትን ብኡ ክምዕብል ደልየ ምስ ኸድኩ መጀመርታ በይንኻ ኢኻ ትኸውን። ሰብ ኣይትረክብን፣ የዕሩኽ የብልካን። ግን ቀስ ብቀስ ሽዑ ንስኻ ናትካ ድሌትካ እናገበርካ ትሕጎስ። እቲ ሰብ ከዓ ኣብኡ ዘሎ ከማኻ ዝሓስብ፣ ከማኻ ዝመሃር፣ ከማኻ ዝኸይድ ዘሎ ትረክብ። ምስኡ ከዓ ሽዑ፣ ሕውነት፣ ጽቡቕ ሕውነት፣ ዕርክነት ጥራሕ ዘይኮነ ሕውነት እውን ትጅምር። ብጣዕሚ ጽቡቕ። ሓደ ወዲ ካልእ ሃገር ምስቶም ደቂ ዓዲ ተወዳዳሪ ንክኸውን እንታይ ጻዕርታት ክገብር ኣለዎ ትብል? ሓደ ነገር ዘሎ፣ ከም ውድድር ክትሪኦ የብልካን። እቲ ድሌትካ ክትገብር ክትፍትን ኣለካ ኩሉ ሻዕ። እቲ ድሌትካ ክትገብር ከለኻ ከዓ ኣብኡ ክነፍዕ ኢለ ኢኻ ክትገብር ዘለካ፣ ትሰርሕ ከም ዘለካ። ማለት፣ እቲኦም ደቂ ዓዲ ብዙሕ ስለ ዝነፍዑ ካባና፣ ወይ ዝነፍዑ ዘይኮኑ ግን፣ ይዕወቱ ማለተይ። ንሕና ክንጽዕር ኣለና ካብኦም ንላዕሊ ናይ ግድን። ግን ከም ሕማቕ ክትሪኦ የብልካን። መጨረሽታ ሲ ንዓና እዩ ክጠቕመልና። ኣነ እንተ ነፊዐ፣ ኣነ ካብኦም ኣጸቢቐ እንተሰሪሐ፣ ኣነ እቲ ተመክሮ ዘለኒ፣ ኣነ እቲ ዝተማሃርኩ ንነብሰይ ስለ ኢለ ዝገብሮ ዘለኹ እየ ክስዕር ወይ ክጥቀመሉ ዝኽእል። ግን ምስቲኦም ደቂ ዓዲ ክወዳደር ኢለ ኣይኮንኩን ዝፍትን ዘለኹ። እቲ ድሌተይ ክገብር እየ ዝደሊ። ምስቲኦም ደቂ ዓዲ ግን ንሳቶም ቅድማና እዮም ኣብዚ ዘለዉ። ማለት ኣነ እንተሓሲበ ሕጂ ቅድሚ ወለደይ ኣብዚ ቦታ ዝነብር ሰብ ኣይነበረኒን። ሕጂ ካብ ወለደይ ንድሕሪት ከመይ ከም ዝነበረ እቲ ናብራ ኣብዚ ዓዲ ኣይፈልጦን እየ። ንሳቶም ግን ኣቦሓጎታቶም ድዮም እናቀጸሉ ክሲ ኣብዚ እዮም ይጻወቱ ነሮም፣ ኣብዚ ቤት ትምህርቲ ይኸዱ ነሮም። እወ፣ ሕጂ ንሳቶም ብዙሕ ኣለዎም ከም ንሕና ክንረኽቦ ዘይንኽእል ኣብዚ ዓዲ። ግን ምስኦም ስለዚ ክትወዳደር ከዓ ክትፍትን የብልካን። በቲ ናትካ ዕድል ዝረኸብካዮ ብኣ ትኸይድ፣ ክትደክም ከዓ የብልካን። ትጽዕር፣ ትፍትን፣ ትዕወት ከዓ። ብጣዕሚ ጽቡቕ። ኣብዚ እዋን እዚ ብዙሓት ዕድመ መንእሰያት ኣብዚ ዓዲ ወይ ኣብ ኩሉ ሃገራት ኤሮጳ ይመጹ ኣለዉ። ዕድሚኦምን ግዜኦምን ብግቡእ ተጠቂሞም ንኽዕወቱ እንታይ ክገብሩ ኣለዎም ትብል? ካብ ናትካ ተመክሮ። ሓደ ነገር ቅድም ክብል፣ እዚ ኩሉ ዝሓለፍዎ ሲ ብጣዕሚ እየ ዘድንቖም፣ የኽብሮም እየ ከዓ። ማለት ከምኡ ሓሊፈ ኣይኮንኩን ኣብዚ በፂሐ ኣነ። ስለዚ ኣብዚ ምብፃሕኩም ብጣዕሚ ንፉዓት ኢኹም። በቲ ሓደ ወገን ከዓ ሓይሊ ይሃበኩም። እዚ መንገዲ ከዓ ሕጂ እዩ ዝጅምር ዘሎ። እዚ ኩሉ ዕድል ኣይትድከሙ፣ ቀጽሉ እየ ክብሎም ዝኽእል። በቲ ወገነይ ከዓ ተመክሮ ኣነ ዝሓዝክዎ፣ ዝኾነ ነገር ብጽቡቕ እንተቀሪብካዮ፣ ተሓጒስካ ከዓ ክትፍትን እንተደሊኻ፣ ኣብ ልብኻ ብሓጎስ ጌርካ፣ ብፍቕሪ ጌርካ እንተቐሪብካዮ፣ ክትዕወት ኢኻ። እወ። ሕጂ ኣነ ኩሉ ብጽቡቕ ነገር እየ ዝዝክሮ። እቲ ኩሉ ነገር ዝሓለፍክዎ ሲ፣ እቲ ሕማቕ ነገር ሲ ይርስዖ። ኣብኡ ኣይኮንኩን ዝተርፍ። እቲ ኣብዚ ምብጻሕኩም ሲ ሕጂ ኣነ ክብል ዝኽእል ወረቐት F ድዩ፣ B ድዩ፣ ዝኾነ ወረቐት ተዋሂብካ ኣብኡ ኣቲብካ ክትደክም የብልካን። ስለምንታይ? ኣየገድስን እዩ። ማለት 5 ዓመት፣ ድሕሪ 5 ዓመት እንተደሊኻ F እንተሒዝካ B ክትወሃብ ትኽእል ኢኻ። ግን እንታይ እዩ ዝድሊ? ቋንቋ ክኢልካ፣ ስራሕ ጀሚርካ እንተኾንካ ይህቡኻ እዮም እኮ። ንስኻ ጥራሕ ካብ ኣብ F ሂቦምኒ፣ B ሂቦምኒ ካብ ትብል፣ ሕራይ ዕድለይ ረኺበ ኣለኹ፣ ኣብዚ በፂሐ ኣለኹ፣ ሕጂ ቋንቋ ክመሃር እየ። ኣብ 3 ዓመት ቋንቋ ተማሂርካ ስራሕ ሞያ ጀሚርካ ሲ ክትዕወት ትኽእል ኢኻ። ግን ኣብ ኔጋቲቭ እንተሓሲብካ ኩሉ ሻዕ ሕማቕ ነገር እዩ። ኩሉ ሻዕ ተሪፈ እየ ገለ እንተኢልካ ወይ ከምዚ ኣይተጸበኻዮን ትኸውን እንተኾንካ፣ ክትተርፍ ኢኻ። እሱ ኸዓ ኩላትና ኣይንደልን ኢና። ስለምንታይ? እዚ ዝሓለፍካዮ እኮ ይግድድ። ሕጂ ኣብዚ ምስ በጻሕካ ሞራልካ ከይተውድቕ እዩ። ጽቡቕ ኸዓ ሕሰብ ኩሉ ሻዕ። ተሓጒስካ ኸዓ ኩሉ ቅረቦ። ሓደ ካብቲ ዝጠቐስካዮ ጸገማት ናይቶም ኤርትራውያን ሕጂ ኣብዚ እዋን እዚ እቲ ንኣሽቱ ምስ ምዃኖም እቲ ተጸብዮሞ ዝመጹን እቲ ዘጋጥሞም ዘሎ ብድሆታት ወይ ከዓ እቲ ናይዚ ዓዲ ናብራን በበይኑ ስለ ዝኾኖም፣ እሞ ከዓ ምስቲ ትምህርቲ ቋንቋ ዘይምኽኣል ንባዕሉ እቲ ሕብረተሰብ ዘይትፈልጦ ካልእ ዕንቅፋት እዩ። እዚ ዝመጽዎ ሓያል መንገዲ ኩሉ ንክሳብ ክንደይ ሓያላት ምዃንና እዩ ዘርእየካ። ግን ብኣንጻሩ ከዓ ኣብዚ ምስ መጻኻ ከዓ ከምዚ ዝበልካዮ ድኽመታት የጋጥም። እቲ ዝበልካዮ መልእኽቲ ከዓ እቲ ዝዓበየ ማለት እዩ። ሰብ ወረቐት ዘይኮነስ መጀመርታ እቲ ናይ ቋንቋ ክእለት ከማዕብል ኢኻ ኢልካ። እስኻ ብወገንካ ነቶም ንኣብነት ኣብ በርን ኣለኻ ሕጂ፣ ኣብ በርን ብዙሓት ንኣሽቱ መንእሰያት ክህልዉ ይኽእሉ እዮም እሞ ብውልቅኻ ዋላ ኖርማል ንዓኣቶም ንምሕጋዝ ወይ ሓሳባት ኣብ ምክፋል ትሕግዞም ዶ ወይ ንመጻኢ እንታይ ክትገብር ትሓስብ ምስኣቶም? የቐንየለይ እዛ ሕቶ ምሕታት። ኣነ ባዕለይ ኣብዚ ግዜ ቁሩብ ነገር እየ ዝገብር ዘለኹ፣ ግን ምስቲኦም መንእሰያት ኣብ ሃይም ዝኣትዉ ኣብ ከምዚ ናይ መእከቢ ድዩ ወይ ካምፕ ዓይነት ማለት እዩ። ኣብኡ ዝኣትዉ፣ ነቲኦም ኣብኡ ዝሰርሑ እንታይ ሽሙ ይገብረሎም እየ፣ ይሕብሮም እየ፣ ጠባይና ከመይ ምዃኑ፣ ካበይ ከም ዝመጻና። ሓደ ነገር ኣገዳሲ እንታይ ድዩ? ክርዳኣና ኣለዎ። እዚ ኩሉ ዝሓለፍካዮ፣ እዚ ኩሉ ዝረኣኻዮ ሲ ጭንቀት ከም ዝፈጥር፣ ጸገም ጸቕጢ ክገብረልካ ከም ዝኽእል ሕጂ ርዱእ እዩ። ክንዛረበሉ ከዓ ክንፍትን ኣለና፣ ክንፈርሖ የብልናን። ወይ ኣብ ባህልና ስለ ዘየለ ወይ ስለ ብዙሕ ዘይንዛረበሉ ስለ ዝኾንና ሲ ትም ኢልና ክንሓትሞ ኣይንኽእልን ኢና። ተዛሪብናሉ ቁሩብ ክፈኹሰልና ይኽእል እዩ። ኣነ ኸዓ በቲ ወገነይ ሲ ስለ ይርዳእኒ እዩ ክብል ዝኽእል ኣይሓለፍክዎን፣ ግን ክርዳእኒ እዩ ናይ ግድን ቤተሰብካ ባዕሎም ከምኡ ዝሓልፉ ስለ ዘለካ። ሕጂ ኣነ ኸዓ በቲ ወገነይ ነቲኦም ኣብኡ ምስኦም ዝሰርሑ ምስቶም መንእሰያት ይነግሮም፣ ይሕብሮም ባህልና ከመይ ምዃኑ፣ ካበይ ከም ዝመፁ፣ እንታይ ከም ዝረኣዩ። ንስኻትኩም ካብ ብወገንኩም ክትርድዎም ካብ ፈትኑ፣ ምርድዳእ እየ ዝፍትን። እቲ ማለት ሲ ድንድል ክትሰርሕ ትፍትን ኣብ መንጎ እዚ ክልተ ባህሊ ዘሎ ሕጂ ንዑ ከተረክቦ፣ ከተቀራርብ ትፍትን። እወ። እወ፣ ንኣብነት ሕጂ ሲ ኣብ በርን ድዩ ዋላ ኣብዚ ባንሆፍ ናይ ዙሪክ ብዙሓት መንእሰያት ኢኻ ትርኢ። ንኣብነት ኣብ ግዜ ብፍላይ፣ ንኣብነት እዛ ዓድስ ብግዜ ኣዝዮም እዮም ዝግደሱ። ናይ ብሓቂ ከዓ ኣኽበርቲ ግዜ እዮም ኢና ንብል። ግን ኣብ ግዜ ስራሕ ድዩ ኣብቲ ዘየድሊ ቦታታት ክረኣዩ ከለዉ ኤርትራውያን ወይ መንእሰያት፣ ንኣብነት ብዙሕ ነቐፌታታት ኣሎ። ንኣብነት ብሜድያ ዝመጽእ፣ ንኣብነት ብቢራታት ሰትዩ ኣብ ዘየድሊ ቦታታት ውዕሉ ገለ ገለ ብዙሕ ነቐፌታታት ኢኻ ትሰምዕና። ሕጅስ ነዚታት ከስኻ ብኸመይ ክትሪኦ ትኽእል? ወይ እንታይ ብዛዕባ እዚ ኸምዕዶ ክትቦም ትኽእል? ንኣብነት ኣብ ደይ ሰዓቱ ቢራ ሒዙ ወይ ነንሕድሕዶም እናዕለሉ ገለ ከም መንእሰያት እሞ ንኣሽቱ ከዓስ ኣብ ከምዚ ከጥፍእዎ ከለዉ እቲ ግዜ ሲ ብኸመይ ክትገልጾ ትኽእል ወይ እንታይ ርእይቶ ህልወካ? ሕጂ ቀዳማይ ሓደ ነገር ዘሎ፣ እወ፣ ኣነ እውን ብዙሕ ከምኡ ይርእየ፣ ኣየሐጉሰካን እዩ። ካልኣይ ግን ብዙሕ ግዜ ዝሪኦ ከዓ እቲ ሰብ ነቲ መንእሰይ ክዛረቦ ከሎ ከምህሮ ኢሉ ኣይኮነን፣ ግን ክቀፅዖ ኢሉ ድዩ ወይ ከምዚ ኣይግበርን እዩ ክሕግዞ ኢሉ ኣይኮነን ብዙሕ ዝዛረብ። ድልየት ኣለዎ ማለት ሲ ክሕግዞ ኢሉ ድልየት ኣለዎ፣ ግን በቲ እቲ ኣቀራርባ ሲ ቋያቕታ በዚሕዎ። ክርዳኣና ኣለዎ እዚ መንእሰይ ሲ ተፃውርነት ከም ዘይነበሮ ቅድም ክወፅእ ከሎ ብዙሕ ከዓ ዝወፅእ መንእሰይ ዘይፈልጥ ኣሎ ስለምንታይ ክወፅእ ዘሎ። ሕጂ ኣብዚ ምስ በፅሐ ከዓ እቲ ቢራን ገለመለን መንእሰይ ሕጂ ኩሉ ሻዕ ቀልጢፉ እዩ ናብ ሕማቕ ክቀርብ ዝኽእል። ንሕና ከዓ ሓላፍነት ኣለና ክንቀርቦም፣ ክንዛረቦም፣ ግን ክንቋይቆም ዘይኮንና። ሕጂ እቲ ንሕና ከዓ ክንብሎም ንኽእል ይርዳኣና እዩ፣ ቀሊል ኣይኮነን። ዋላ ስድራኻ ናፊቕካ ድዩ ወይ እቲ ጭንቀት ዘለካ። ስለዚ ኣብዚ ዓዲ ምስ በጻሕካ ሲ እቲ ሓንቲ ሕቶ ዘላ ሲ እዚ ኩሉ ትገብሮ ዘለኻ ግን ሞ ክሕጉሶም ድዩ ንወለድኻ ወይ ይሕግዝ ድዩ ነቲ ኩሉ ጭንቀት ዘለካ ወይ እቲ ክትገብሮ ዘለኻ? እቲ ዕላማኻ ቀንዲ እንታይ እዩ? ስራሕ ክትረክብ፣ ንስድራኻ ክትሕግዝ። ፍቕሪ ስድራ ኣሎ ባህልና፣ እሱ እዩ ከዓ ኩሉ ሻዕ ቀንዲ መበገሲ። ንዑ ከዓ ክትሕግዝ እንተደሊኻ ኣብ መስተ ኣቲኻ ወይ ኣብ ፀይቂ ኣቲኻ ንነብስኻ ጥራሕ ዘይኮነ ዋላ ንስድራኻ ክትሕግዞም ኣይትኽእልን ኢኻ። ስለዚ ሓደገኛ እዩ። በቲ ወገን ንነብስኻ ትጎድኣ ኣለኻ፣ ነቲ ሓደ ወገን ከዓ ዝኾነ ሰብ ክትሕግዝ ኣይትኽእልን ኢኻ። ስለዚ ክትሓስበሉ ኣለካ ጽቡቕ ጌርካ፣ ነቲ መንእሰይ ማለት እየ። ንስኻ ክትሓስበሉ ኣለካ። እቲ ዕላማኻ እንታይ ድዩ? ክትጽዕረሉ ከዓ እቲ ኣብኡ ምብጻሑ ከዓ ከይትተርፍ፣ ከይትደክም ኢልካሲ እቲ ኩሉ ዝሓለፍካዮ ዘክሮ ክትቅጽልካ ክትፍትና ኣለካ ኩሉ ሻዕ። ቢራ ግን መሊሹ ኣብ ሕማቕ እዩ ጥራሕ ዘእትወካ። ድሓን ሓንቲ ክልተ ሰቲኻ ጸገም የብሉን፣ ግን ክሳዕ ትሰክር እንተሰቲኻ መፍትሕ የብሉን፣ መሊሹ እዩ እምበር ጭንቀት ዝፈጥር። ሕራይ፣ ሕጂ እኳ መውዳእ ገጽና ኢና። እሞ ማለት እታ መወዳእታ እስኻ ብወገንካ ክተመሓላልፎ ትደሊ መልእኽቲ እንተሃልዩ ዕድል ክንበካ። የቐኒየለይ። ኣነ እምበር ከዓ ንዓኽን የቐኒየለይ ክብለክን ተሓጒሰ እየ። ኣነ ኣብዚ ከዓ ዕድል ከም ዝረኸብኩ እቲ ናተይ ተመክሮ ንኣርኣያን ክነግር ክገልጽ። ኣነ ከዓ ክብሎ ዝደሊ ብጣዕሚ ሕጉስ እየ። ኩሉ ሰብ ናብዚ ዝመጽእ ብጥዕና፣ ሙሉእ ጥዕና ክህልዎ ተስፋ ከዓ ይገብር ኣብቲ ድሌትኩም ክትበጽሑ። ኣነ ከዓ በቲ ዕድል ዝረኸብክዎ ሲ ነቲኦም ዕድል ዘይረኸቡ በቲ መንፈዓተይ ማለት እዩ፣ በቲ ኣነ ዝኽእሎ ዕድሉ ክረክብ ክፍትን ክሕግዞ ይደሊ እየ ከዓ። ስለዚ ኣጆኹም ኩላትና ኣለና፣ ኩላትና ክንሓልፎ ኢና። መጻኢ ጽቡቕ ክኸውን ተስፋ ንገብር። ኣብ ጽቡቕ ከዓ ኩሉ ሻዕ ኣቲብኩም ሕሰቡ። መጻኢኹም ከዓ ብርሃን ክህልዎ ከምዚ ናተይ ከምቲ ኣነ ዝተሓጒሰዮ ዘለኹ ከዓ ሓጎስ ክገብረልኩም። የቐንየለይ። ኣራይ መትከል፣ ንሕና እውን ኣዚና ነመስግነካ። ነቶም ብኩሉ መዳይ ጽዒሮም ኣብዚ ደረጃ እዚ ዘብጽሑካ ወለድኻ እውን ምስጋና ይግብኦም እዩ። ተስፋ ንገብር ሓደ መዓልቲ ምስ ወለድኻ እውን ነቲ ዝሓለፍዎ ጻዕሪ ወይ ከዓ ንዓኻትኩም ኣብዚ ደረጃ እዚ ንምብጻሕ ዝገበርዎ ጻዕሪ ኣመልኪትና ምስኣቶም እውን ሓደ ኣጋጣሚ ዕላል ክንገብር ተስፋ ገብር። ኣብ መጻኢ ህይወትካ ካብዚ ሕጂ ዘለኻዮ ዓወታት ዝያዳ እንዳደራረብካ ክትከይድ ከዓ ይምነየልካ። ኣብ ናይ ስራሕ ዕድል ግዜኻ ድማ ጽቡቕ ናይ ስራሕ ዕድል ከጋጥመካ ወይ ከዓ ጽቡቕ ናይ ስራሕ ግዜ ከተሕልፍ ተስፋ ገብር። ብሽም ኩሎም ሰማዕቲ ሬድዮ ብርሃን ደጊመ የመስግነካ። ደጊመ ንወለድኻን ንዓኻን ስለ እቲ ሓያል ጻዕርኹም ከዓ ከድንቐኩም እደሊ። የቐንየለይ። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩም ተኸታተልቲ መደብ ሬድዮ ብርሃን፣ ንሎሚ ንሓደ ሰዓትን ፈረቓን ብዝተፈላለየ ትሕዝቶታት ምሳኻትኩም ዝጸንሐ ትሕዝቶታትና ኣብዚ ክዛዘም እዩ። ኣብ ዝመጽእ ወርሒ ዘሎ መደባትና ብምኽንያት ሓድሽ ዓመት ዝተፈላለየ መዘናግዒ መደባት ሒዝናልኩም ክንቀርብ ምዃንና ኣቐዲምና ክንሕብረኩም ንፈቱ። ስለዚ እምበኣር ንሎሚ ኣብ ምውህሃድን ምቕራብን መደባት ምሳኹም ዝጸናሕና ኣብሰራ ተወልደ፣ ዓብዱ መሓመድ ዓንዱ፣ ሳባ ገብረ መስቀል፣ ግርማይ ኣስፋሃ ዓንቂ፣ ከምኡ እውን ኣወሃሃዲ መደብ ሳምሶም ኪዳነ ብምዃን ኢና። ኣብ ዘዘለኹሞ ሰላምን ጥዕናን ንኹልና። ክሳብ ዝመጽእ ወርሒ ሰሰናዩ።